ነቆ ነታ ደርሆ ነቆ ህይወቱ ንሓፋሽ ዘይበቆ ዘይበቆ። በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ። እዚ 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ሬድዮ እዩ። ናይዚ መደብ ኣዳላዊ ናዝር የማነ ይበሃል። ናይ ሎሚ ጋሻና ንሳልሳይ ግዜ ነቕርቦ ዘለና ሓርበኛ ካማል እብራሂም ክኸውን እዩ። ወኪል ንባይቶ ምስሊ ሃገር ሃገር ዝወለዶ ገረቢኻ ወኪል ንባይቶ። This is 88.1 FM CKDU, Halifax, Canada. Your host is Naz Yamane and our guest will be Kamal Ibrahim. ሰላም ምስጋና ንዓኹም ፍስሃዎ ሰላም። ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ደሓን ዶ ቀኒኹም? ኩነታት ናይ ሃገር ካብ መዓልቲ ናብ መዓልቲ ትከታተልዎ እንተ ደኣ ሃሊኹም፣ እንዳኻፍአን እንዳበኣሰን ደኣ እምበር፣ እንዳሓሸን እንዳተመሓየሸን ይኸይድ ኣሎ። ከማል ኢብራሂም ሓርበኛ ኣብ ቃልሲ ብዙሕ ጽቡቕን ሕማቕን ዘጋጠሞ ኩነታት ብሕልፊ ናይ ድንካልያ ብቕድሚያ ግን ሰለስተ ሕቶታት ኣብ ህሉው ኩነታት ክንሓቶ ኢና። ዝሓለፈ ሰሙን ከማል ኢብራሂም ምንጻፍ ገይሩ ነይሩ። እቲ ምንጻፍ ከኣ ጉዕዞ ንደንካልያ ከመይ ብርቱዕን ከቢድን ከም ዝነበረ እዩ ዝገልጽ ነይሩ። ንመብዛሕትና ቃልሲ ክንብል ከለና ኪድ ኢልና ታዕሊም ጌርና ብረት ሓንጊጥና ምስ ጸላኢ ምቅላስ ጥራይ እዩ ዝመስለና። ኣብቲ ውሽጢ ሜዳ ምስ ኣተኻ ግን ወይ ንጸላኢ ንኸትረክብ ወይ ሓደ ነቑጣ ንኽትሕዝ ከምዚ በዓል ከማል ዝጓዓዝዎ ነበሩ ናይ ኣዋርሕ መንገዲ በጻምእን ብጥሜትን ብዙሓት ብጾት እውን ኣብ መንጎ እስውኡ ከም ነበሩ ክፍለጥ የድሊ። ነዚ ክገልጾ ዝደለየ፣ ሓርበኛ ከማል ከኣ፣ ኣብቲ ኩሉ፣ ኣብቲ ዝኸፍአ ኩነታት ናይ ደንካልያ ስለ እንኣቱ፣ ብቕድሚያ ግን ስለምንታይ ናብኡ ከም ዝኸዱ፣ እንታይ መንገዲ ከመይ ከም ዘጋጠሞም ንገልጽ ነይሩ። ከማል ሎሚ ንሳልሳይ ግዜ ምሳና ቀሪብካ ምዝራብካ ምስጋናና ወሰን የብሉን። ኣነ እውን የመስግን። እምበኣር ከማል፣ እንተ ደኣ ትፈቕደለይ ኮንካ፣ ሕጂ ኣብ ክንዲ ቀጥታ ኣብቲ ናይ ዝሓለፈ ንቕጽል፣ ኣብ ሓድሽ ኩነታት፣ ህሉው ኩነታት ብጣዕሚ ዘስግእ ስለ ዘሎ ናብ ኤርትራ፣ ብመንገዲ መቓልሒ ብዙሓን ከም ዝረኣናዮን ዝሰማዕናዮን፣ ኢትዮጵያን ኤርትራን ኣብ ናይ ሰላም ገበታ ኮፍ ኢለን፣ እቲ ውዕል ናይ ኣልጀርስ ከይተተርጎመ ከሎ፣ ካልኣይ ስምምዕ ብስዑዲ ዓረብያ ዝምራሕ እውን ዝሓለፈ ክልተ ሰለስተ መዓልቲ ተሰማሚዐን። ዘገርም፣ እቲ ትሕዝቶ ካብቲ ናይ ኣልጀርስ ስምምዕ ዝተፈልየ ነገር ኣይነበሮን። ይኹን እምበር፣ እዚ ስምምዕ እዚ ጽቡቕ እንከሎ፣ ኢትዮጵያ ብመዓስ ካብ ዶብና ከም እትወጽእ፣ ወይም እቲ ዶብ መዓስ ከም ዝሕንጸጽ፣ ፍሉይ መዓልትን ወርሓትን ዓመትን ኣብቲ ክታመን የሎን። ብዛዕባ እዚ ርእይቶኻ እንታይ ይመስል? ኣራይ፣ ጽቡቕ። መጀመርያ፣ ንዓኻ ይኹን ወይ ንድምፂ ኤርትራ፣ ሬድዮ ድምፂ ኤርትራ፣ ከምኡውን ዮሃንስ ጸጋይ፣ ኩሎም ከም ዝተሓባበሩ ከመስግን ፈቱ። ብኻልኣይ ከምቲ ዝበልካዮ ሕጂ፣ ሃገርናን ህዝብናን ኣብ ዝኸፍአ ክፈልጦ ዘይክእል፣ ንጹር ዘይኮነ፣ ህዝቢ ዘይሳተፎ ዘሎ ብዙሕ ስምምዓት፣ ይኸይድ ከም ዘሎ ብፅንፅንታታት ይኹን ወይ ብካልእ ናይ ዜና ማዕከናት ጌርካ ትረኽቦ ኢኻ። እቲ ቀንዲ ነገሩ ግን ተሳታፍነት ናይ ህዝቢ ስለ ዘይብሉ፣ ግሉፅነት ስለ ዘይብሉ ብዙሕ ዘይብሩህ ዝኾነ ነገራት ንህዝቢ ኣደናጊሩ ናብ ሕማቅ ኩነታት ኣውዲቑና ዘሎኒ። ብመጀመርያ እቲ ናይ ሰላም ኩሉ ግዜ ተደላይ ኮይኑ ካብ ዝኾነ ውልቀ ሰብ ክሳብ ሓደ ሕብረተሰብ ሃገር ከባቢኡ እንተ ደኣ ተኻኢሉ ዓለም ኩሉ እውን ብሰላም ክነብር ዝፈቱ፣ ዝጸልእ ህዝቢ የለን። ምናልባሽ ገለ ረብሓታትን መዕገርገርትን እንተ ደኣ ዘይሃልዮም። በዚ ምኽንያት እዚ ህዝቢ ኤርትራ፣ ንኣስታት ናይ 100 ዓመታት ክኸውን ኣብዚ ሽግራት ናይ ጎንፅን ናይ ወረራትን፣ ዝነብር ዝነበረ ወይ ዝውረር ዝነበረ ህዝቢ እዩ። እቲ ሕጂ መልክዑ ቀይሩ ዘሎ ግን ኣብ ክንዲ ብወታደራዊ ዓቕምታት ጌርካ ምውራር ፖለቲካዊ ወረራታት ጌርካ ንኤርትራ ብዝተፈላለየ መንገዲ ኣብቲ ኢትዮጵያን ካልኦት ናይ ኢትዮጵያ ደገፍትን ክረብሕሉ ዝኽእሉ መንገድታት እንዳምርሐ ዝኸይድ ዘሎ ብዙሕ ውዲታት ንህዝቢ ኤርትራ ዘየሐጎሰ ወይ ጥቕሙ ዘይሕልወሉ ስለ ዝኾነ ኣብ ዝኸፍአ ሽግራት የእትወና ከም ዘሎ ኩላትና ኤርትራውያን ንዕዘቦ ዘለና ጉዳይ እዩ። ስለዚ ከምቲ ዝበልካዮ እቲ ስምምዓት ናይ ኣልጀርስ ይኹን ወይ ካብቲ ናይ ኣልጀርስ ብይን፣ ኮሚሽን ናይ ውሳኔ ዶብ ኣብቲ ናይ ሰላም ክትመጽእ ከለኻ ወይ በቲ ሰላም ኢሎም እሶም ዝጀመርዎ እቲ ቀዳማይ እንድሕር ደኣ ኣቐዲሞም ብዓመታት እቲ ነፍሲ ፕራይም ሚኒስተር መለስ ዜናውን እቲ ዲክቴተር ናይ ኤርትራ ናብ ኣልጀርስ ከይዶም፣ ዝተሰማምዕሉ መጀመርያ ክብየን ዝነብሮስ ንሱ እዩ። ምክንያቱ እቲ ቦርደር እቲ ወይ እቲ ዶብ እቲ እንድሕር ተበይኑ ወይ እንድሕር ተሓንፂፁ፣ ብዳግም እንድሕር ተሓንፂፁ፣ ኩሉ እቲ ሃገር ነናቱ ፈሊጡ ስለ ዘሎ ከም መበገሲ ናይ ሰላም ክኸውን ዝግብኦ ንሱ እዩ። ድሓር እተን ክልተ ሃገራት ድማ ብንሳተን ዝደልዮ ወይ ብህዝብን ተወኪሰን ዝገብርኦ ሰላም ጥራሕ ክኸውን ነይርዎ። ግን ብዝኾነ እዚ ዕድላት እዚ ኣይተረኽበን። ብዙሕ ናይ ፖለቲካ ወረራታት ከምቲ ዝበልክዎ ርእሲ ኤርትራ ይፍጸም ኣሎ። ካልኣይ ግዜ ስምምዕ ኣብ ስዑድያ ድሕሪ ናይ ኣልጀርስ እንታይ እቲ ኣድላይነቱ ኮይኑ ስምዓካ? ብመሰረት እዚ ሕጂ ኩነታት ኣብ ኤርትራ፣ መጺኡ ዘሎ ወይ ከም ድቦላ ወዲቑ ዘሎ ብመሰረቱ ንረብሓ ናይ ቁጠባ ናይ ዩናይትድ ኣረብ ኤሚሬት ወይ ሕቡራት ኢማራት ዓረብ ንሳቶም ዝወለድዎ እዩ። እዚ ፖለቲካዊ፣ እዚ ቁጠባዊ ሽርሒ እዚ ከዓ ካልኦት ሃገራት ኣብኡ ደገፍቲ ኣለዋ ማለት እዩ። ምክንያቱ ሓንቲ መስለኺት ንኤርትራ መእተዊ ረኺበናሉ ዘለዋ እዚ እዩ። ኣቐዲምና ኩላትና ኤርትራውያን ይኹን ካልኦት እውን ኣብ ዓለም እቲ ስትራቴጂካዊ ኣቀማምጣ ናይ ኤርትራ ከመይ ከም ዘሎ ንፈልጦ ኢና። እዚ ካብ ኣርባዓታት ጀሚሩ ክሳብ ሕጂ ቀጺሉ እውን ብድሕሪ ሕጂ እንተ ደኣ ኤርትራውያን ሓደ ነጻ ዝኾነ ህዝባዊ መንግስቲ ተኺልና ናትና ረብሓታት ከማልእ ዝኽእል ኣገባባት ተኸቲልና ክንጥቀመሉ እንተ ደይኮይንና እቲ ዞባና ወይ እቲ ስትራቴጂካዊ ኣቀማምጣ ናይ ኤርትራ ብጣዕሚ ተደላይን ሓደገኛን እዩ። ሕጂ ኸ እቲ መልክዕ ካብቲ ናይቲ ወተሃደራዊ ስትራቴጂ ናብቲ ቁጠባዊ ስትራቴጂ እዩ ዝኸይድ። እዚ ጉዳይ እዚ ዝፈጠሮ ኤሚሬት እቲ ናቶም ፖርት ኣውቶሪቲ ዝብል ናይ ሜሪታይም ኣብ ዓለም ካብቲ ፍሉጥ ዝኾነ ናይ ካርጎ መተሓላለፊ ወይ ናይ ካርጎ ዘሎ ካምፓኒ ወይ ብመንግስቲ ኤሚሬት ዝውነን እዚ ዝፈጠሮ እዩ። ስለምንታይ? እቲ ዘሎ ስትራቴጂ ናይ ኤርትራ ናይ ባብል መንደብ ነቲ ኩሉ ካርጎ ካብ በዓል ቻይና፣ ካብ ኮርያ፣ ካብ ጃፓን፣ ካብ ኢንዶኔዝያ፣ ካብ ፊሊፒን፣ ካብ ሆንግ ኮንግ፣ ካብ ሲንጋፖር፣ እተን ካልኦት በዓል ላኦስ፣ ቪየትናምን ኩለን ነዚአን ርኢኻ እቲ ካርጎ ኩሉ ናይ ሙሉእ ዓለም ዳርጋ 80% ክትብሎ ትኽእል ካብቲ ብዓለም ዘሎ ካርጎታት በቲ ጸቢብ መሕለፊ ናይ መንጎ ማሌዝያን ናብ መንጎ ኢንዶኔዝያን ዘሎ መሕለፊ ብኡ ሓሊፉ ናብ ኢንድያን ኦሽን እዩ ዝኣቱ። ሕጂ ኤሚሬት እንታይ እዮም ገይሮም? ስትሬት ኦፍ ማላካ ዝበሃል በዚ ዝሓልፍ ካርጎ ሕጂ ንዓለም ዳርጋ 80%። ስለዚ ንኢንድያን ኦሽን ሰንጢቑ ኣብ ማልዲቭ እዩ ዝመፅእ፣ ማልዲቭ ኣይላንድስ። ኣብ ማልዲቭ ኣይላንድስ ሓደ ከምዚ ናይ ዓሰብ ሕጂ ተኻርዮሞ ዘለዉ ወደብ ኣብ ማልዲቭ ኣለዎም ኤሚሬት ወይ እቲ ፖርት ኣውቶሪቲ ናይ ኤሚሬት ንብሎም። ቀፂሉ ካብኡ እንታይ ገይሩ? ሓደ ውዕላት ኣብ የመን ከዓ ፈሪሙ። ሓደ ወደብ ናይ የመን ወሲዱ ነይሩ፣ ግን ምስ የመን ኣይተሰማምዑን። ምክንያቱ እቲ ካርጎ ክኣቱ ዝበልዎ ቁፅሪ ስለ ዝወሓደ የመን ነቲ ስምምዓት ኣፍሪሳቶ። ካብዚ ምስ ሰኣኑ እንደገና ንጅቡቲ ኣትዮም። ኣብ ጅቡቲ ውዕላት ከምዚ ሕጂ ምስ ኤርትራ ዝፈራረምዎ ዘለዉ ተፈራሪሞም ከብቅዑ፣ ብድሕሪኡ ግን ኣብ ገለ ጉዳያት ስለ ዘይተሰማምዑ ክሳብ ኣብ ዓዲ እንግሊዝ ብኢንተርናሽናል መልክዕ ብዓለም ለኻዊ መልክዕ ዝገበሮ ውዕላት ስለ ዝነበረ ኣብ ዓዲ እንግሊዝ ከይዶም ተፋሪዶም እቲ ዝነበረ ስምምዓት ናይ ጅቡቲ ከዓ ፈሪሱ። ሕጂ እንደገና ካልእ መተካእታ ክደልዩ ከለዉ ብጀካ ዓሰብ ካልእ ኣይረኸቡን። ስለዚ ባይ ኤኒ ኮስት ብዝኾነ ይኹን ምስ ኤርትራ ተሰማሚዕካ ዓሰብ ክካረይዎ ከም ዘለዎም ወሲኖም ማለት እዩ። ስለዚ ንኤርትራ እቲ ዕርክነታ ምስ ካታር ዝነበረ ኣፋቲሖም ንሳቶም ኤሚሬት ባዕሎም እቲ ጉዳይ ኣትዮሞ ማለት እዩ። በዚ ዝተበገሰ ከዓ እቲ ዲክታቶርያዊ መላኺ ርኢናዮ ክመላለስ ንበዓል ስዑዲ ንበዓል ኤሚሬት ክሽለም ከብል ኩሉ ርኢናዮ። ኣክል መስኣቶም ስምምዓት ገይሩ ከምቲ ዝበሃል 30 ወይ 50 ዓመት ን50 ቢልዮን ዶላር እቲ ናይ ዓሰብ ወደብ ምክራይ እዩ። ካልኣይ ከማን በቲ ሓደ ወገን 35 ቢልዮን ዲርሃም ከዓ ኤሚሬት ኤድ ፓኬጅ ሓገዝ ዝበሃል ንኢትዮጵያ እውን ሂባቶም ኣብቲ መጀመርያ። ስለዚ በዚ ዝመፅእ ዘሎ ጠንቅታት ናይ ምግባር ስለ ዝኾነ እቲ ዝግበር ዘሎ ውሳኔታት ኩሉ የፀግመካ እዩ። እዚ ውሳኔታት እዚ ከዓ ብንፁር ከምቲ ዝበልካ ግዜ ዘለዎ ክትግበረሉ ዝኽእል ዕለታት ህዝቢ ዝሳተፎ ህዝቢ ክቆፃፀሮ ዝኽእል ነይሩ እንተዝኸውን ፅቡቕ ነይሩ። ግን ከምቲ ዝበልናዮ እዘን ናይ ኢማራትን ናይ ስዑድን ኢትዮጵያን ኤርትራን ኣብ ብዙሕ ኣደናጋሪ ዝኾነ ኩነታት ኣትየን እየን ዝሰርሓ ዘለዋ። ሕጂ እውን ከምቲ ዝረኣናዮ ኣብ መወዳእታ ናይ ሸውዓተ ስምምዕ ዘለዎ ኣብ ጅዳ ሳዑዲ ኣረቢያ ብሰፕተምበር 16 ናይዚ ዓመት እዚ ሸውዓተ ኣንቀፃት ዝሓዘ ስምምዓት ሒዙ ኣሎ። ግን እቲ ስምምዕ ክትሪኦ ከለካ ብፍሩይ ፍሩይ ጥራሕ ኮፍ ኢሉ ዘሎ እምበር ኣብ ውሽጢ እንታይ ዝርዝራት ኣለዎ ኣይትሪኦን ኢኻ። ስለዚ እተን መንግስትታት ከምዚ ጥዕሞ እቲ ኢሜሬት ትሪኢኻ ኢኻ። ወላ ሕጂ እቶም ወፃኢ ጉዳይ ናይ ኤርትራ ዑስማን ሳልሕ ከምኡ እውን እቲ ናይ ፕሬዚደንት ኣማኻሪ ዝበሃል የማነ ገብረኣብ ንኢትዮጵያ ክኸዱ ከለዉ ንኣዲስ ኣበባ ክኣትዉ ከለዉ ብናይ ኤሚሬት ነፋሪት ገይሮም ኣትዮም። እቲ ቅድሚ ክንደይ ዓመታት ኢሳያስ ናብ UN ኒውዮርክ ዝመፀሉ ብናይ ካታር ኤርዌይስ ገይሩ መፂኡ። ሕጂ እውን ኢትዮጵያን ኤርላይን ኣስመራ ክትኣቱ መጀመረት ሓንቲ ናይ ኤሚሬት ነፋሪት ባንዴራ ናይ ኤርትራ ገይሮም ሕብሪ ገይሮም ከም ትመላለስ ገይሮም ኣለዉ። ስለዚ ቅጥዒ ዘይብሉ ናይ ምምልላሳትን ክትቆፃፀሮ ዘይትኽእል ህዝቢ እቲ ዶባትን ይሓልፍን ይሰግርን ኣሎ። ስለዚ እዚ ኩሉ እዚ ከምቲ ቀዲምካ ዝበልካዮ ንፁር ዝኾነ ስምምዓት ስለ ዘይብሉ፣ ተሓታትነት ስለ ዘይብሉ፣ ግሉፅነት ስለ ዘይብሉ ዝፈጥሮ ዘሎ ጉዳያት እዩ። ስለዚ እዚ ኩሉ እዚ ንዓና ከም መጠን ህዝቢ ኤርትራ ኣብ ሓደ ክንርድኦ ዘይንኽእል ኩነታት ግን ከዓ ክንከታተሎ ዘለና እቲና ኣሎ ክብለካ ክእል ብሓፂሩ። እቲ ንዓይ ዘስግኣኒ ዘሎ፣ እቶም ቅድሚ ሕጂ ቅዋም ዝፀሓፉ ሰባት ኣብ ህዝቢ ኣጥቂቖም ንመንግስቲ ኤርትራ ዘቕረብሉ ሓንቲ ነገር ዘይመልእዋ ነይራ። እዚ ቅዋም እዚ effective this day and this year፣ ስርሑ ክጅምር እዩ ዝብል ኣየትረፉላን። መንግስቲ ኢሳያስ ነዚኣ ማኒፑሌት ገይሩ ዕለትን ዓመትን ካብ ዘይብሉ ኣብ ቃሕ ዝበለና፣ ንትርጉሙ ቅዋም ብዝብል ኣረኣእያ ስጋዕ ሕጂ ኮለል የብለና ኣሎ። እዚ እውን ሕጂ ምስ ናይ በዓል ዓረብ ስምምዕ እንተ ደኣ ርኢኻዮ፣ ፍሉይ መዓልቲ ኢትዮጵያ ካብ ሃገርና ትወፀሉ፣ ቦርደርና ዝሕንፀፀሉ ካብ ዘይተገልፀ ወይ ዓመተ ምህረት፣ ወይ ወርሓት ካብ ዘየሎ፣ እዚ እውን ከምቲ ናይ ቅዋም ኮለል የብለና ዶ ኾን ይኸውን ዝብል ስግኣት ኣለኒ። ምስዚ ናተይ ስግኣት ትሰማማዕ ዶ? እወ፣ ሆፕፉሊ ተስፋ ገብር ኣነ ሕጂ ካልኦት እውን ነዚ ክትዓት እዚ ሰሚዖም ብቕዓትን ሞያን ዘለዎም ሰባት ክኣትዉና። ግን ብዝኾነ ከምቲ ትብሎ ዘለኻ ኣብቲ ናትካ ነጥቢ እወ ብምሉእ እሰማማዕ እየ። ምኽንያቱ እቲ ኩሉ ሽግራት ዝፍጠር ዘሎ ኣብዚ ስምምዓት እዚ እንታይ እዩ? ቀዳማይ ነገር እተን ክልተ ልኡላውያን ሃገራት ዝበሃላ ኤርትራን ኢትዮጵያን ብናይ ገዛእ ርእሰን ዓቕሚ ተቋጻጺረን ክገብርኦ ዝኽእላ ሰላም ኣይኮነን ዘሎ። እዚ ሓደ እዩ። ካልኣይ እቲ ህዝቢ ናቱ ወካሊ ሃልይዎ ነቲ ዝኸይድ ዘሎ ጉዳያት እንዳረኣየ ናቱ ርእይቶታት ኣምጺኡ ወይ ናቱ ውሳኔታት ሂቡ እቲ መንግስቲ ንዑ ተቐቢሉ ዘተግብር ዘሎ እውን ኣይኮነን፣ ብፍላይ ብወገን ኢትዮጵያ፣ ብወገን ኤርትራ። ሳልሳይ እቲ ክትሰርሖ ትኽእል ድማ ከምቲ ዝበልካዮ ኣቐዲምካ እቲ ሃገር ብዘይ ቅዋም ይኸይድ ስለ ዘሎ በየናይ ዓንቀጽን በየናይ ሕግን ኢኻ ነቲ መንግስቲ ክሰርሕ ኣለዎ ኢልካ ትቆጻጸሮ ወይ ክሰርሕ ዝኽእል? ስለዚ እቲ ኩሉ ዝግበር ካብቲ ቅዋም ናይ ኤርትራ ጀሚርካ ክሳብ እዚ ናይ ኢትዮጵያን ኤርትራን ዝገብርኦ ዘለዋ ስምምዕ፣ ከምኡ በዓል ስዑድን ኤሚሬትን ንጥቕምታተንን ናብቲ ዞባ ጎብለል ንምዃን ዝገብርኦ ዘለዋ ናይ ቢልዮን ገንዘባተን ዘጥፍኣ ዘለዋ እቲ ቀንዲ ከኣ እቲ ናቱ ንክልተ ነገራተን ንሚሊታሪ ንየመን ምውጋእን ጎብለልነት ናይቲ ዞና ንምዃን እዩ ሓደ። ካልኣይ እቲ ቁጠባ ድማ ምሓዝ እዩ። ሕጂ እንታይ ማለት እዩ? እንድሕር ዓሰብ ኣካሪኻዮም ን30 ዶ ወይ 50 ዓመት ካብኡ ንንዮ እተን ክትረኽበን ትኽእል ናይ ክራይ ገንዘባት ወይ ናይ ሰርቪስ ናይ ኣገልግሎት ገለ እንዳረኸብካ ነዚ ጥቕምታት እዚ ምምላእ እዩ። ንሳተን ከኣ ናተን ዕላማ እዚ እዩ። ግን ምስ እዚ ልሒኹ ድማ እቲ ናይ ፖለቲካ ይመጽእ። ምኽንያቱ ነቲ ካልእ ሃገራት ናይ ፖለቲካ ርእይቶአን ኣብ ርእሲ ኤርትራ ይቕይራ ኣለዋ። ዋላ እዚ ናይ ስቴት ዲፓርትመንት እንተ ደኣ ርኢኻዮ ፍልይ ዝበለ ኣረኣእያ ነቲ ሰላም ኣብ መንጎ ኢትዮጵያን ኤርትራን ዘሎ ይምጉሶ። ናይ ኣምባሳደር ሆርማን ኮሄን ስቴትመንት እንድሕር ርኢኻዮ ነቲ ሰላም ይምጉሶ፣ ግን ኤርትራ ቁሩብ ለውጥታት ክትገብር ከም ዘለዋ ገለ ምሕጽንታታት ኣለዎ። ምኽንያቱ እቲ ዝኸይድ ዘሎ ጉዳያት ኣብ መንጎ ኤርትራን ኢትዮጵያን ምሉእ ናይ ሰላም ምእንቲ ክረክብ ለውጥታት ኣብ ኤርትራ ክህሉ ኣለዎ ይብል። ገለ ነጥብታት ናይ ሁማን ራይትን ካልእ ጉዳያትን እውን ይጠቅስ እዩ። ስለዚ እዚ ዘይተመዓራረየ ነቲ ጉዳያት ምስራሕ ከሊእዎ ከም ዘሎ ፍሉጥ እዩ። እቲ ናይ ኮንፌደሬሽን ዝበሃል ግን ኦልሬዲ ኣትየንኦ እቲ ስምምዓት ንዖም ብዝመስሎም ማለት ይኽትምዎ ኣለዉ። ኢትዮጵያ ድማ ልክዕ እቲ ጠባይ ናቶም ከምቲ ናይ ኤሚሬት እዩ። ጥራይ ወደብ መሕለፊ ህዝቢ ብድላዩ ቅጥዒ ዘይብሉ ከምዚ ሕጂ ዘሎ ዝመላለሰሉ፣ ኢትዮጵያ ናብ ውሽጢ ኤርትራ ከይዶም ዝሰፍሩሉ፣ ካልእ ጥቕምታት ናይ ኤርትራ ናይ ኢትዮጵያ ከማልእ እንተ ደኣ ዝኽእል ኮይኑ ኣብ ኤርትራ ኮይኖም ከማልእዎ፣ ኣብ ክንዲ ብውግእ ዝነበረ ብሰላማዊ መንገዲ ድማ ንኤርትራ ኢትዮጵያዊት ናይ ምግባር ሕልምታት ሃልይዎም በዚ መደባት እዚ ዝቃለሱ ዘለዉ እዮም ክብል እኽእል። ሰላም ከምቲ ቀዲምካ ዝበልካዮ ናይ ኩላህና ድሌት እንድዩ። ኣብ ላይን ትድውል ዘለኻ ገና ሕጂ ኣብ ምዝራብ ስለ ዘለና ዕረፍቲ እና ኣብ ሕቶን ርእይቶን ክንኣቱ ከለና እንተደወልካ ዝበለጸ መስለኒ። የቐንየለይ። ሰላም ከምቲ ዝበልካዮ ናይ ኩላህና ድሌት እንድዩ። ይኹን እምበር እቲ ሰላም ንመንግስቲ ኤርትራ፣ ንህዝቢ ኤርትራ ቁም ነገር ክፈጥረሉ ኣይተራእየን። ምኽንያቱ መንግስቲ ኤርትራ ነቲ ህዝቢ ሰላም ኮይኑ ኢሉ ካብቲ ዘለዎ ጸገማት፣ ሽግራትን ክፈትሓሉ ዝኽእል መንገዲ ስለ ዘይፈትሐ፣ ህዝቢ መዓልታዊ ቦርደር ተኸፊቱ ተባሂሉ ካብ ኤርትራ ንኢትዮጵያ 300 400 ብዛላምበሳ ጥራይ ህዝቢ ይጉዕዝ ኣሎ። ሓንሳእ እሞ ኣብ ላይን ኣቲኻኒ ዘለኻ መን ኢኻ? ኣነ ናብ ረመዳን ይበሃል። ሰምዓካ ኣለኹ። መን ክብል? ረመዳን። ረመዳን ጅምዕ፣ ቀልጢፍካ ኣቲኻ ናብኣ ጠጠው ኢልካ ክትጸንሕ ተኾይንካ እዩ። ሕራይ። ኣብኣ ጽናሕ እምበኣር ሕራይ ድሓ። ግን ተመሊስካ ተድውል ይሓይሽ። ምኽንያቱ ሕጂ ኣብ ዝህሉ ኩነታት ንዛረብ ኣለና። ሕራይ፣ ኦኬ፣ ኦኬ። ሕጂ ከውጽኣካ እየ፣ ድሓር ጸኒሕካ ኣቶ። ኦኬ። Thank you። ጉዳይ ናይ ዶንካልያ ክዛረብ ደልየ ኢለ ቅድሚ ሕጂ ቴሌፎን ደልየ ብናይ ኢደ ረመዳን ጀምዕ ይበሃል። ምናልባት ትፈልጦ ትኸውን። ሕጂ እዚ ናይ ቦርደር፣ እዚ ናይ ሰላም ጉዳይ ናይ ዶብ ብምፍትሑ ህዝቢ ዓቢ ምስ ንእሽተይ ካብ ኤርትራ እግሩ ኣብ ዘምርሖ ክወፅእ ክትሪኦ ከለኻ ይገርመካ እዩ። መንግስቲ ህግደፍ እውን ሱቕ ኢሉ እዩ ዝሪኦ ዘሎ። ወይ ጥራይ ይኽደለይ እንታይ ገደሰኒ ክብል፣ ወይ ኣብ ሓደ ግዜ ምስ ኢትዮጵያ ተሰማሚዑ ከዓ ኣሲሩ ክመልሶም እንተዘይ ኮይኑ፣ ክሳዕ ሕጂ እዚ ህዝቢ ከምዚ ኢሉ ናብ ስደት ብጎርፊ ከም ጎርፊ ክውሕዝ ክትሪኦ ከለኻ፣ ኣብ መጨረሽኡ ደኣ እሞ ኣብ ኤርትራ ተቐማጣይ መን ክኸውን እዩ? ኤርትራ እንታይ ሒዛ ክትተርፍ እያ ዝብል ሕቶ ክትምልሰለይ ይደሊ። ብመሰረቱ ኣብ ኤርትራ ሰላም ኣሎ ወይ ሰላም ክወርድ እዩ ንብሎ እንድሕር ኮይኑ፣ መጀመርያ ናይ ሰላም ቦታ ዝጅመረሉ ኣብ ዓዲ እዩ። ሓደ ዓዲ ናይ ገዛእ ርእሱ ዳኛ፣ ናይ ገዛእ ርእሱ ሽማግለታት፣ ናይ ገዛእ ርእሱ መሬታዊ ክልላት፣ በቲ ናይ ሕጊ እንዳባናቱ ገይሩ ነፃ ምምሕዳር ምስ ዝህልዎ ሓደ ናጽነት ኣብ ዓዲ ይርከብ ማለት እዩ። በዚ ናይ ዓዲ ጌርና ከዓ ንጀመር ማለት እዩ። ካብኡ ናብ ወረዳ እንድሕር ኬድካ፣ እቲ ወረዳ እውን ናይ ገዛእ ርእሱ ምስሌንን ናይ ገዛእ ርእሱ ምምሕዳርን ሕጊ እንዳባ ትሰርሓሉ ኣጠቓሊሉ ናብ ኣውራጃ ይኣቱ። ኣብ ኣውራጃ ከዓ ናይ ገዛእ ርእሱ ናይ ኣውራጃ ምሕደራ፣ ናይ ገዛእ ርእሱ ናይ ኣውራጃ ሕግታት እንዳባ ገይሩ ባዕሉ እቲ ህዝቢ ከምቲ ዝነበሮ ናይ ቀደም ምምሕዳራት ምስ ዘካይድ፣ እዚ ነፃ ዓዲ ወይ ነፃ ወረዳ ወይ ነፃ ኣውራጃ ኮይኑ ኣሎ ንብሎ። ብኡ መሰረት ከዓ እቲ ሃገር ምስ ተሃነፀ ነፃ ሃገር ኮይኑ ኣሎ ንብሎ። እዚታት እቲ ሰላም ደምፅኣሎ ንህዝቢ ኤርትራ ወይ ንኤርትራ ሰላም ደምፅኣላ። ምኽንያቱ እቲ ቀደም ቅድሚ ወረራታት ናይቶም ሃፀያት ይኹን ወይ ናይ ጢልያን ናይ እንግሊዝ መግዛእትታት ቅድሚ ምምፅኡ ህዝቢ ኤርትራ ከም ህዝቢ ኤርትራ ቅድሚ 500 600 ዓመታት ዝተጻሕፈ ሕግታት እንዳባ ዘለዎ ስለ ዝኾነ ብፓርላሜንትን ብሕግን ዝኣምን ህዝቢ እዩ። ምሕደራታት ናይ ወተሃደር ድዩ፣ ምሕደራ ናይ ካልእ ድዩ ዘይነበሮ፣ ባዕሉ ብሲቪላዊ በቲ ባዕሉ ዘጽደቆ ሕግታት፣ በቲ ናቱ ሕጊ እንዳባ ገይሩ ተመሓዲሩ ንኣማኢት ዓመታት ክኸይድ ዝጸንሐ ህዝቢ እዩ። ስለዚ ኣብዚ ግዜ እዚ እቲ ህዝቢ ሰላም ይነብር ነይሩ ክትብሎ ትኽእል ኣብ ታሪኽ ናይ ህዝቢ ኤርትራ። እቲ ናይ ገዛእ ርእሱ ምሕደራ ከለዎ ሽዑ ሙሉእ ሰላም ነይርዎ ህዝቢ ኤርትራ ትብል። ምኽንያቱ እቲ ሃገር እውን ሰራዊት ዝበሃል ኣይነበረን። ሓደ ታሪኻዊ ናይ ታሪኽ ጸሓፍን ተመራማርን ኣልቤርቶ ፖሌራ እኳ ኣይኮነን፣ ግን ምናልባት ኮንትሮቨርሲ ንኸይከውን ንህዝቢ ኤርትራ ብታሪኽ ክገልጾ ከሎ "People without army" ኢልዎ፣ ሰራዊት ዘይብሉ ህዝቢ ኢሉ ኣብቲ ናይ ታሪኽ መጽሓፍ ጠቒስዎ ኣሎ። እዚ እንታይ ማለት እዩ? በቲ ናቱ ናይ እንዳባ ምሕደራ ገይሩ ሲቪላዊ፣ ፍርዳዊ ናይ ዓዲ፣ ናይ ወረዳ፣ ናይ ኣውራጃ ኣካይዳታት ስለ ዝነበረ እዩ። ስለዚ እዚ ብታሪኽ ቅድሚ ሕጂ ስለ ዝነበርናዮ፣ ህዝቢ ኤርትራ እውን ሕጂ ታሪኹ ተመሊሱ ክርኢ ወይ ክንርኢ ንግደድ። ብኡ መሰረት ተመሊስና ከዓ ዓድታትና ናይ ሰላም ምጅማር እንድሕር ክኸውን ኮይኑ ካብቲ ዓዲ ክጅምር ከም ዘለዎ ጌርና ክንርዳእን ኣብ መስርሕ ከነቐምጥን እውን ይግባአና። ስለዚ ንዓና ሕጊ ማለት ፍርዲ ማለት ቅድሚ ሰብ ወይ ቅድሚ ህዝቢ ብክንደይ ሚእቲ ዓመታት ዝተኻየድናሉ ወይ ኣብ ታሪኽና ንነብረሉ ዝነበርና እዩ። ወላ ኣብቲ ሞደርን ፖለቲክስ እንድሕር መፂና ካብቲ 1860 ዝበሃል ዲቫይድ ኦፍ ኣፍሪካ፣ ላይቤርያ፣ ሳውዝ ኣፍሪካ ሳልሰይተን ኤርትራ እየን ተን ቅዋም ዝነበረን። ስለዚ ወላ ኣብቲ ግዜያዊ ፖለቲካ ዝበሃል እውን ንሕና ምስተን ካልኦት ሃገራት ማለት ንላይቤርያ ኣሜሪካውያን ዘጣየስዋ እዮም። ወላ እቲ ፍላግ ናታ እቲ ባንዴራ ናታ እንድሕር ርኢኻያ ልክዕ ሰማያውን ጻዕዳን ስትራይፕስ ከም ኣሜሪካ ኣለዎ፣ ግን እታ ስታር ሓንቲ እያ ዘላ። ኣብ ሳውዝ ኣፍሪካ እንድሕር ከድካ እውን እቲ ካብ ዓዲ እንግሊዝ ዝመፁ ዘጣየስዎ እንግሊዛውያን እዩ። ስለዚ ንሕና ሳልሰይቲ ኢና። ኤርትራ ሳልሰይቲ ሃገር ናይ ቅዋም ዝነደፈት ኣብ ኣፍሪካ እያ። ስለዚ እዚ ብቐሊል ጉዕዞታት ዝመፀ ኣይኮነን። 500 600 ዓመት ናይ ሕግታት ምንዳፍ ልምድን ባህርያትን ዝነበሮ ህዝቢ ስለ ዝኾነ ኣብቲ ናይ ኣርባዓታት ክመፅእ ከሎ ድማ ናይ ፓርላመንትን ናይ ሕግን ናይ ቅዋምን ምንዳፍ ኣይፀገሞን። እዚ ናይ ምውርሳታት ናይ ምውርራስ ታሪክ ዘለዎ ህዝቢ ስለ ዝኾነ ሕጂ ብዲክታቶርነት ተዓፊኑ እንተዘይኮይኑ ወይ ካልኦት ሃገራት እንተኣተዋ ከምዚ ሕጂ ዘጻውባሉ ዘለዋ እንተዘይኮይኑ ኣብ ነጻ ሜዳ ወይ ነጻ ባይታ እንድሕር ኮፍ ኢሉ ህዝቢ ኤርትራ ባዕሉ ሕጊ ሓጊጉ ሰላም ክነብር ዝኽእል ህዝቢ እዩ። ግርም፣ ግን ህዝቢ ኤርትራ እቲ ቅድም ትትርኾ ዘለኻን እዚ ሕጂ ህዝቢ ኤርትራ ንብሎ ዘለናን ብናተይ ኣረኣእያ ዝተፈልየ ኮይኑ እዩ ዝረኣየኒ። ቀዳሞት ህዝቢ ኤርትራ ስጋዕ ዋላ ናይ 60 ትውልዲ ይኹን ንጸላኢ ብረት ኣልዒሎም ገጢሞም ነጻነት ዘምጽኡ ህዝቢ እዮም። ኣብዚ ሰዓት እዚ ከምዚ ሕጂ ክነግረካ ዘስግኣኒ ዘሎ ጉዳይ ኣነ እዚ ሓድሽ ጠባያት ናይ ምህዳም ሃገርካ ጠንጢንካ ንወጻኢ ምውጻእ ሕራይ ኣብ በዓል ኣሜሪካ፣ በዓል ጥልያን፣ ኣብ በዓል ካናዳ መጺኦም ኦፖርቹኒቲ ህልዎ ክኸውን ንኡ ኾኑ ዝኸዱ ዘለዉ ትብል። ንኢትዮጵያ ብግርፊ ክኸዱ ከለዉ ሓንቲ ድኻ ሃገር ካባና ዘይትሓይሽ፣ ነቲ ዘሎ ናታቶም ስርዓት ክምክትዎ ዶ ይመሓሸ ነይሩ ይመስለካ? እዎ ክእሰሩ እዮም፣ እዎ ቀተሉ እዮም፣ ዋጋ ከይከፈልካ ዝመጽእ ሰላም የለን። ከመይ ትሪኦ ነዚ? ንሕና ኤርትራውያን ኣብቲ ዝተኻየደ ብረታዊ ቃልስታት ዓቢ ጅግንነት ዘመስከረ ህዝቢ እዩ። ምኽንያቱ ንኢትዮጵያ ጸጊዕ ኮይነንኣ ዝነበራ ኣብቲ መጀመርያ ኣብ ስርዓት ሃይለ ስላሴ ኣሜሪካን እስራኤልን ኮይነን፣ ድሕሪኡ እቲ ናይ 74 ዝተገብረ ዕልዋ ድማ ሕብረት ሶቭየት፣ ኩባ፣ ሰሜን የመን፣ ሰሜን ኮርያ፣ ምብራቕ ጀርመን፣ እዞም ኩለን ኣብ ጎና ተሰሊፈን እዩ እቲ ኲናት ተኻይዱ። ገና እዚ ከማን ህዝቢ ኤርትራ ነዚ ታሪኻት እዚ ተመሊሱ፣ መጉስዕ መሊሱ ክሓይኮ ዘለዎን ብዛዕባ እዚ ጉዳይ እዚ ብሰፊሕ ክጸሓፍን ብሰፊሕ ክትረኽን ዝግብኦ ጉዳይ እዩ። ግን ከምቲ ንብሎ ዘለና እቲ ሕጂ ዘሎ ኩነታት ኣብ ኤርትራ ኣይፈቐደን። ስለዚ እንታይ እዩ ብብረት ቃልሲ ክንበቅዕ ከለና ወላ እቶም ጸላእትና ክምስክርዎ ከለዉ ኣብቲ ናይ ፖለቲካ ጉዳያት ግን ሰኒፍና ማለት እዩ። ስለምንታይ ድሕሪ ናጽነት እንታይ ዓይነት ስርዓት ክንተክል ምዃንና ወላ ካብ ጽሑፍ እንተስፈርናዮ ወላ እውን ብኣፍና ንብሎ እንተነበርና ምቁጽጻር ዘይነበሮ ኮይኑ እቲ ስልጣን ካብ ኢድ ህዝቢ ተመንዚዑ ኣብ ዲክታቶራት ኣትዩ ሕጂ ኤርትራ ትሳቐ ኣላ። ስለዚ እዚ ሕጂ ዝግበር ዘሎ ናይ መንእሰያት ምውጻእ ማለት ካብ ድሕሪ ናጽነት ጀሚሩ ሕጂ ኸኣ ብዝኸፍአ ቦርደራት ከፊትካ ወይ ዶባት ከፊትካ እቲ ህዝቢ ክኸይድ ከም ዘለዎ ምግባር እሞ ኣብቲ ውሽጢ ሃገር ድማ ሓንቲ ለውጢ ዘይገብር ዘሎ እቲ ስርዓት ኣስመራ እቲ ህዝቢ እንዳወፀን እቲ ዓዲ ባዶነት እንዳኾነ፣ ባዶ እንዳኾነ ክኸይድ ከሎ ዳርጋ ነቲ ረብሓ ናይቲ ዲክታቶር ዘርብሕ ኩነታት ኮይኑ ኢኻ ትሪኦ። ብዝኾነ ግን ሕጂ ንሕና ወላ ኣነ ደገ ስለ ዘለኹ ኮይነ እምበር እቲ ህዝቢ ጸኒዑ ክሳብ ሕጂ እኳ ካብ ጸንሐስ ሕጂ ጸኒዑ ከማን ኣብ ዓዱ ኮፍ እንተዝብልን ገለ ምቁጽጻራት ክገብረሉ ዝኽእል ወይ ከኣ ሃገርካ ክትውረር ኮላ ስቕ ኢልካ ኣይትሪኣን፣ ግን ኣብኡ ኮይኑ ከኣ ገለ ናቱ ጥቕምታት ናይ ህዝቢ ረብሓታት ክረኽበሉ ዝኽእል እንዳናደየ እንዳተጓነጸ ክነብር ይሓይሽ ወይ ይሓይሽ ኢለ ይውስን። ገለ ገለ ሰባት ክምስሉ ከለዉ ገዛ እንዳቦኻ ክውረር ከሎሲ ሓቢርካ ውረር ይብሉ። እዚ ሕጂ ዝረአ ዘሎ ናይ ኤርትራ ግን ገዛ እንዳቦኻ እንዳተወረ ገዲፍካሎም ምህዳም ጥራይ ኮይኑ ዘሎ። ኣብነታት ዝህቡ ቆራጻት ሰባት ተሳኢኖም ኣይኮኑን ኣብ ኤርትራ። ሓጂ ሙሳ ነይሮም፣ ወዲ ዓሊ ነይሩ። ሕጂ ኸኣ ብዓቢኡ፣ ሓርበኛ ብርሃነ ኣብርሄ ሃገረ ኤርትራ ኢሉ መጽሓፍ ጸሓፈ። ምስኦም ኣብ ውሽጢ ሃገር ኮይኑ ክእሰር ከሎ እንዳረኣይዎ ያዕ ክብሉ ዘይክእሉ፣ ኣፎም ክኸፍቱ ዘይክእሉ ህዝቢ፣ I don't know፣ እንታይ እሞ ክብለካ ኣነ፣ ህዝቢ ኤርትራ ሲ ቆራጥ እንተ ደኣ ኮይኑ ስለምንታይ ተኣስርዎ ኢሉ ክብድሆም ኣለዎ ንህዝቢ ኤርትራ፣ ንመንግስቲ ኤርትራ። ሓጂ ሙሳ ክለዓል ከሎ እወ ሓቁ እዩ ክለዓል ነይርዎ። ወዲ ዓሊ ከምኡ። እዚ ኩሉ ኣብነታት እንከሎ እቲ ጉዳይ ግን ኣብዚ ሓድሽ ባህሪ ናይ ሃገርካ ገዲፍካ ምህዳም ኮይኑ ንዓይ ብጣዕሚ የፍርሓኒ። ኣብ ግዳም ዘለና ኸኣ ናህና ክንገብሮ ንኽእል፣ ካብዚ ሕጂ ንገብሮ ዘለና ንላዕሊ ክንገብር ኣይንኽእልን ኢና። ለውጢ እንተ ደኣ ክመጽእ ኮይኑ ናይ ብሓቂ እቲ ኣብ ውሽጢ ዘሎ ህዝቢ ጥራይ እዩ ከምጽኦ ዝኽእል። ክቐትልዎም እንድዮም፣ ተቐቲልና እኮ ኢና ናብ ነጻነት ኣምጺና። ክኣስርዎም እንድዮም። ተኣሲርናን ተቐጥቂጥናን ኢና ነጻነት ኣምጺና። ብጥርሑ እንኩም ኢሉ ዝሃበና ሰብ የለን። ሕጂ ኸኣ እቲ ናህና ካብቶም ዝነበሩ ጸላኢ ንላዕሊ ዲክቴተር ካብ ኮነ ህዝቢ ክብድህ ኣለዎ እየ ዝብል ኣነ። ከመይ ትብል? ጽቡቕ ርእይቶ እዩ። ኦራይት። ብመሰረቱ፣ ህዝቢ ኤርትራ ብናይ ገዛእ ርእሱ ቃልሲ መስዋእትነትን ከፊሉ ናጽነት ሃገር ዘውሓሰ ህዝቢ እዩ። እዚ ስለ ዝኾነ እቲ ናይ ሃገራዊ ሓላፍነት ዝበሃል ንኹልና፣ ነቶም ብደገ ዘለና ይኹን ነቶም ብውሽጢ ሃገር ዘለዉ ይኹን ይምልከቶም እዩ። ብፍላይ ኣብዚ ሰዓት እዚ ከምቲ ትጠቕሶ ዘለኻ ኸኣ ጠገለ ዘይብሉ ጎረፋታት፣ ዶባት ከፊትካ እቲ ህዝቢ ክወጽእ ምግባሩ ነታ ዓዲ ንምቁጽጻር ክጥዕሞ ይኽእል ይኸውን እቲ መንግስቲ ዘሎ። በዚ እውን ደሓሊ ኣይኮነን። እዚ ኩሉ ህዝቢ ኤርትራ እንዳወጸ ክጠፍእ ኣብ ምድረ በዳታት ሰሃራን ኣብ ማእከላይ ባሕርን ቀይሕ ባሕሪ ይኹን ብኩሉ ክጠፍእ ከሎ ከማን ሓላፍነት ዝተሰምዖ ስርዓት ኣይኮነን ነይሩ። ሓንሳብ ይኽሕድ፣ ሓንሳብ ድማ ክዛወሩ ዝኸዱ ድዮም ገለ ዝብል ኣዘራርባታት ብዙሕ ንሰምዓሉ ነይርና ኢና። እዚ ግን ሓላፍነታዊ ኣዘራርባ ኣይነበረን። እሱ እውን ዕላማ ስለ ዘለዎ ከምኡ ዝገብር ዘሎ እቲ ኩነታት ጠፊእዎ ድማ ኣይኮነን። ስለዚ ሓንቲ ንህዝብና ክግበር ዘለዎ ወይ ሕጂ ኣብዚ ሰዓት እዚ ክንገብሮ ዝግብኣና ኣብ ኩሉ ዘለናዮ ቦታታት ወላ ኣብ ውሽጢ ኤርትራን ኣብ ደገን ኮንካ ብጽንዓት ነቲ ዝግበር ዘሎ ኩነታት ምምካት፣ ነቲ ዝርከብ ዕድላት ድማ ኢድካ ኣጣሚርካ ምርኣይ ዘይኮነ ኣብኡታት ምቅላስ፣ እዚታት የድልዮ ህዝቢ ኤርትራ ኣብ ሰዓት እዚ። 88.1 ድምፂ ኤርትራ። ሃገርና ኤርትራ ህሉው ኩነታታ ስለ ዘስግኣና እዩ፣ ምስ ሓርበኛ ከማል ንዛረብ ዘለና። ብዛዕባ ሻም ገብርኤል ዘካየዶ ናይ ሰላማዊ ሰልፊ ጸብጻብ ዝረኸብና የለን፣ ምስ መጸና ክንሕብር ኢና። ከምኡውን ብድሕሪኡ ኣብ ኒውዮርክ ተሓሲቡ ነይሩ፣ ብሓደ ሓደ ምኽንያት ክሳዕ ሕጂ ኣይተገብረን ዘሎ። ከምኡውን ብዛዕባ ናይ ሊብያ ሰላማዊ ሰልፊ ተገይሩ፣ ንሱ እውን እንተኾነ፣ ዓለም ለኻዊ ነይሩ። ዝመጻና ጸብጻብ የለን። ኣብ ዝመጻና ግዜ ክነቕርበልኩም ኢና። ንዝመጽእ ዘሎ ሰሙናት እንተተኻኢሉ፣ ዋላኒ፣ ሓውና ከማል እብራሂም፣ ወፂዕና ንኣቶ ሰንጋል ወልደ ትንሳኤ፣ ዶክተር ሳልሕ ኑርን ከነቕርቦም ንሓስብ ኢና። ድሕሪ እቲ ናታቶም ናይ ማኒፌስቶ ምንባበይ እሞ ኣብ ቴምፖ ዝገበርዎ ቃለ መጠይቕ ምስ ሰማዕኩ፣ ነዞም ሰባት እዚኦም ንኽዕድሞም እሓስብ ኣለኹ። ዝሰምዑ እንተሃልዮም ናይ ግድን ኣይኮነን እቲ ኣብ ቴምፖ ተዛረብኩሞ ወይ ዝተጠየቅኩሞ ሕቶታት ኣይኮነን ክደግም። ድምፂ ኤርትራ ናይ ገዛእ ርእሱ ሕቶን ናይ ገዛእ ርእሱ ትዕዝብቲ ካብቲ ናይ ኢንተርቪውን ስለ ዘለዎ፣ በቶም ንዓኹም ዝውክሉ ምሳይ ዝተራኸቡ ገይረ፣ መልእኽቲ ክሰደልኩም እየ። እንተ ደኣ ዝጥዕመኩም ኮይኑ ንዝመጽእ ዘሎ ሰንበት፣ ተዘየሎ ኸዓ ብኡ ሰሙን፣ ክንገብሮ ሓሳባት ኣለኒ። የቐንየለይ። እምበኣር ኣብዚ ሓድሽ ኩነታት ዘን ሰለስተ ጉዳያት እዚኣተን፣ ሕቶን ርእይቶን ተደኣ ሃልዩኩም፣ ብዓቢኡ እንታይ ክንገብር ኣለና? ብኸመይ ኢና ካብዚ ዓዘቕቲ ናይ ይግደፍ ክንወጽእ ንኽእል? ንህዝቢ ኤርትራ ንኸይሃድም እንታይ ዓይነት ምዕዶ ወይ እንታይ ዓይነት ምኽሪ ክንህቦም ንኽእል? ዝሰምዑ እኳ ኣይመስለንን፣ ግን ብኸመይ ኢና ነዚ ጎርፊ ናይ ስደተኛታት ጠጠው ነብሎ? ኣብ ኢትዮጵያ እንተ ደኣ ምጉራፍ ተጀሚሩ፣ ከምዚ ናይ በዓል የመን፣ ከምዚ ኣብ ናይ በዓል ሊብያ፣ ናይ በዓል እስራኤል ዝኽየድ፣ ሂማን ትራፊክ ዘየድልዮ ባዕላቶም ሰንጢቖም ክሓልፉ ስለ ዝኽእሉ፣ ፋይናንሻሊ ዋይዝ ቨሪ ቺፕ፣ ኣብኡ ሰጊሮም ድሓር ግን እንታይ እዮም ክገብሩ፣ እዚ ካልእ ጉዳይ እዩ። እታ ሃገር እንተ ደኣ ከምዚ ኢላ እንዳነጸት ከይዳ፣ ብሓደ ወገን ከኣ ስርዓት ኢሳያስ ንቀይሕ ባሕሪ፣ ንዓሰብ ከምዚ ሕጂ ሓውና ከማል ክብሎ ዝጸንሐ ንኣማራት ከካርያ ከሎ፣ ንማሳዋ ከዓኒ ንባጽዕ ከኣ ኢትዮጵያውያን ክካረዩ እዮም እዩ ዝበሃል ዘሎ። እዚ እንተ ደኣ ኮይኑ፣ እተን ክልተ ንህዝቢ ኤርትራ ሃብቲ ከምጽኣሉ ዝኽእላ ኣብ ኢድ ፕራይቬት ኢንተርፕራይስ ኣትዋ ኣለዋ። ፕራይቬት ኢንተርፕራይስ ከኣ ናይ ገዛእ ርእሶም እዮም፣ ጥቕሚ እዮም ዝደልዩ፣ ናይ ህዝቢ ኣይኮነን። ህዝብና እንዳጠፍአ ከምዚ ኢሉ ተኸይዱ፣ ነዚ ስራሕ ንህዝብና ክሰርሖ ዝግብኦ ዝትክኣ ኢትዮጵያውያን ክኾኑ ከይተፈለጠና፣ እታ ፌደሬሽን ድያ ኮንፌደሬሽን ድብልዋ ክትመጽእ እያ ማለት እዩ። ምእንቲ እዚ ሃየ ኮላስ 494-2487፣ 902-494-2487። ሓደ ክልተ ሰለስተ ደቂቕ ዕድል ክንበኩም ኢና። እንድሕር ከምኡ ኮይኑ ግን ኣብቲ ካልኣይ ክፋል ኣብ ናይ ደንካልያ ክንኣቱ ኢና ማለት እዩ። መርሓባ፣ ኣብ ላይን ዘለኻ መን ክብል? ሄሎ፣ ናዝ ዑቕባይ እየ። ዑቕባይ ተስፋይ። ዑቕባይ ተስፋይ፣ ከመይ ትኸውን? ግርም፣ ግርም፣ ከመይ ቀኒኹም? ኣማን። Go ahead. ከማል፣ ከመይ ቀኒኻ? መርሓባ ተስፋይ። መርሓባ። ብጣዕሚ ጽቡቕ ተመኩሮታትን ታሪኻትን ኩነታትን እዩ ዘሎ። ከመስግነኩም ይደሊ ንኩልኹም። ሓንቲ ግን፣ ኣብዛ ሕጂ ክዛረቦ ጸናሕኩም ብዛዕባ ህዝቢ ኤርትራ ንኢትዮጵያ ይውሕዝ ዘሎ ትብል ነገራት ኣብ ውሽጢ ኮይኑ ክቃለስ ኣይምሓሸን ትብል ርእይቶ ብወገን ክልቲኹም ሰምዕ ጸኒሐ። እወ ልክዕ እዩ። እቲ ዝሓሸን ዝመረጸን ንሱ እዩ። ኣብቲ ውሽጢ ኮይንካ ነቲ ዘሎ ስርዓት ምቅላስን ምሕታትን ምምጓትን፣ እቲ ኣድላይ ነገር ንሱ እዩ ነይሩ። ግን፣ መጀመርያ ነገር፣ ክትሓትትን ክትቃለስን እኳ ግቡእ እንተኾነ፣ መዓልታዊ ህይወትካ ክትቆጻጸር እንድሕር ዘይትኽእል ኮይንካ፣ ንቃልሲ ክትቃለስ እውን ብጣዕሚ ኣሸጋሪ እዩ እየ ዝብል ኣነ። ስለምንታይ? ምናልባት እቶም ብደገ ዘለና ሓደ ሓገዝ ንገብር ንስድራ ቤትና ብኡ ይሕገዝ ይኾን፣ ግን እቲ ሓገዝ ብደገ ዘይብሉ ሰብ መዓልታዊ ዝበልዖ ምግቢ ዘይብሉ፣ ማይን ኤሌክትሪክን ፈጺሙ ዝቋረጾ፣ ድራር ዕለትን ምሳሕን ዘይብሉ ሰብ እንድሕር ኣሎ ኮይኑ፣ መጀመርያ ነገር ክሓቶ ዘለዎ እቲ ናይ ዕለታዊ ምግቡ እዩ ይመስለኒ ቅድሚ ዝኾነ ይኹን ነገር። እሞ ነዚ ሽግራት እዚ እንዳሃለወሲ፣ ምስ ተባህላኹም ሰማማዕ እየ ውሽጢ ቃል ትግብኦ፣ ግን እቲ ቀዳምነት ዘለዎ እቲ ውጹዕ ህዝቢ ብቀዳምነት እቲ ዕለታዊ ህይወቱ ተድረይሮ ክበልዐላ ዝሓድር ነገር እዩ ክጥምት ዘለዎ መሲሉ ስምዐኒ። እሞ፣ ንሱ እንዳሃለዎ ከማን ዶብ ተኸልኪሉ እንዳሃሎ ከሎ ብጥይት እንዳተኮሰ ከሎ ዝሰግር ነበረሲ፣ ሕጂ ግዳ ብሰላም መንገዲ ዘለዎ ነገር ክኸይድ ዘይኽእል። ስለዚ እቲ ቀዳምነት ምናልባት ዕለታዊ ነገሩ ዘይኮነን እዩ ንሓደ ወዲ ሰብ። እሞ እንታይ ይመስለካ ኣብዚ ርእይቶ እዚ? የቐንየለይ። ራይ ሓንሳእ ጽናሕ። ኣብ ላይን እትየካ ዘለኹ መን ኢኻ? ተስፋልደት እየ፣ ተስፋልደት። መርሓባ ተስፋልደት፣ ሓንሳእ ጽንሓኒ። ከማል፣ እዛ ርእይቶ ናይ ዑቕባይ ተስፋይ። እታ ጉዳይ ኣነ ልዕሊያ ክቃለስ ኣለዎ ዝብል ሕጂ እውን ኣብኣ እያ ትጸድቕ ኣነ። ህዝቢ ክጠምዩ ዝበልዖ የብሉን፣ ዝሰትዮ የብሉን፣ እነብር ኣሎ። እነብር ተደኣ ኮይኑ ተቓሊሱ እውን ክነብር እዩ ማለት እዩ። ነቲ ዘሎ ኩነታት እንዳ ምኽንያት ፈጢርናሉ እሞ እቲ ህዝቢ እንድሕር ነጺቱ ጽባሕ ንግሆ ንዓና ተመሊሱ ዝሕዝነና እዩ። ሰውራታት ክፍጠራ ከለዋ ገንዘብ ሃልይዎን ስንቂ ሃልይዎን ኣይኮናን ወጺአን። ህዝቢ ዝሕግዘን ነይሩ። ስጋዕቲ መሓዙት ሃገራት መጺአን ከም በዓል የመን ዳመሰላ ፊኖን ሓርጭን ክሰዳ ካብ ዝጅምራ። ቅድሚኡ ግን ህዝቢ ካብታ ዘላቶ እንዳተኻፈለ ነብር ነይሩ። ሕጂ እውን ህዝቢ ኤርትራ ክገብሮ ዝኽእል ጉዳይ እዩ። ንሕና እውን እንተኾነ እዞም ኣብ ወጻኢ ዘለና እዚኦም ከምዚ ደኣ ተበግሶ ርእዮም ዘለናን ዘይብልናን ንሕና ከነበርክት ንኽእል ኢና ይብል። ሕጂ እዚኣ ርእይቶኻ ከመይ ምስ ትመስል ከማል? ደሓር ዳዊት መታን ግን መደምደምታ ኸባ። እናዘባ ከለኻ ቅድሚ ጀማል ምጅማሩ ምስቲ ትብሎ ዘለኻ እቲ ይሰማማዕ ኣነ እውን፣ ግን እቲ ዘለዎ ጸገምቲ እሱ ስለ ዝኾነ እዩ እቲ ከምኡ ዝገብሮ ዘሎ ንማለት እዩ እሞ፣ እቲ ቀዳምነት ጸገማት ዘለዎ ንምብራህ እየ እምበር ኣነ ይሰማማዕ እኮ እየ ትብሎ ዘለኻ ኩሉ ትብሎ ዘለኹም ይሰማማዕ እየ። ስለዚ ደሓን ቀጽል ጀማል። ኦኬ፣ ርእይቶ ኣለካ ብናይ ዑቕባይ? ሓርበኛ ዕቑባይ ተስፋይ። ሰላምታ ድሕሪ ምቕራብ፣ ብዛዕባ ታሪክ ህዝቢ ኤርትራ፣ እቲ ዘሎ ኩነታት ብሓፂሩ ሕጂ ዘሎ፣ ኣብ ዓለም ጉሉፅ እዩ። ኤርትራውያን ዘይኮና ደይ ኤርትራውያን እዩ ንፈልጥወን። ግን ህዝቢ ኤርትራ ካብ ቀደሙ ተቓላሳይ እዩ። ካብ ቀደሙ፣ ልኡላውነት ሃገር እውን ኣብ ሰፊሕ ውግኣት ምስ ሓያላን እውን ገጢሙ እዩ። ብኡ መሰረት ከዓ ናጽነቱን ልኡላውነቱን ኣረጋጊጹ እዩ። ስለዚ ህዝቢ ኤርትራ፣ ቃልሲ ክንፈቱ ዘለና እዩ። ምኽንያቱ ቃልሲ ንሃገርና ነጻ ኣውፂኡ፣ ንሃገርና ማዕረ ሃገራት ዓለም ሰሪዑ፣ ኣብ ሕቡራት መንግስታት ኣባልነትና ተረጋጊጹ፣ ኣብ ካልእ ኦርጋናይዜሽን እውን ከም ህዝቢ መጠን ስለ ዘረጋገጸ፣ እዚ ብቃልሲ ዝተረኽበ ሃብትታት ስለ ዝኾነ፣ ብመሰረቱ ህዝቢ ኤርትራ ቃልሲ ክፈቱ ይግብኦ እዩ ወይ ተቓላሳይ እዩ። ሕጂ ግን እቲ ጉዳይ ናይ ቀጻልነቱ እዩ። ነዚ ሕጂ ዘሎ ኩነታት ከ፣ ብኸመይ ክንምክቶ ንኽእል ዝብል እዩ። ሕጂ እቲ ቀዲምና ዝበልና እተን ሃገራት ንባዕለን ኣብቲ ተሰማሚዐን ዘሎ፣ ወላ እቲ ናይ ቦርደር ኮሚሽን ዝሃቦ ብይን፣ ሕጂ እውን ኣብ ኣርቲክል 6፣ ዓንቀጽ 6 ተሰማሚዐናሉ ዘለዎ እኮ፣ እዘን ክልተ ሃገራት ብሓባር ንሽበራ፣ ንሁማን ትራፊክን፣ እዚ ሰብ ጠገለ ዘይብሉ ምትሕልላፍ፣ ናይ ድራግ፣ ነዚታት ንኽከላኸላ እኮ ተሰማሚዐን ኣለዋ ኣብ ኣርቲክል 6። ግን ሕጂ ትሪኦ ዘለኻ እቲ ህዝቢ ብዘይ ጠገለ፣ ብዘይ ሕግታት ዝሰጋገርን እዮም፣ ዶብ ዝሰግር ዘሎ። እዚ ንባዕሉ ሕጂ ፈርስ ትሪኦ ኣላ። ሕጂ ትማሊ ዕለት 16 ተፈራሪመን ኣሉ። ሕጂ ድማ ነቲ ህዝቢ ክኸይድ ከሎ እቲ ዶባት ብምንታይ ይሰግር ኣሎ፣ ሕጋውነቱ ኸ እንታይ እዩ ኢለን ይቆጻጸራ ኣለዋ እዘን ክልተ ሃገራት እዚኣተን። ግን ከም ተቐዲሞ ዝበልኩ፣ እቲ ኣብ ኤርትራ ዘሎ መላኽን እቲ ኣብ ኢትዮጵያ ዘሎ ስርዓትን ናቱ ረብሓታት ከማልእዎ ዝኽእሉ ብዙሕ ነገራት ኣሎ። ህዝቢ ክሕወስ ዝደልይዎ፣ እቲ ኢትዮጵያዊ ውሽጢ ኤርትራ ከይዱ ክነብር ይደልይዎ፣ እቲ ኤርትራዊ ኢትዮጵያ መፂኡ ገለ ጥቕምታት ከማልእሉ ይደልይዎ። ወላ ኢትዮጵያ ከማን ኢትዮጵያ ነቶም ኣብ ኢትዮጵያ ዘለዉ ኤርትራውያን ዜግነት ናይ ኢትዮጵያ ክወስዱ ምዃኑ ፈቒዳ ኣላ። ስለዚ እዚ ታሕቲ ታሕቲ ከዓ ነቲ ህዝቢ ከመይ ጌርካ ኣብ ሓደ ተምፅኦ ነቲ ደሚቕ ሕብሪ ናይ ኤርትራ ዘሎ ንምህሳሱ ዝግበር ዘሎ እዩ። ስለዚ ህዝቢ ኤርትራ ተቓሊሱ ዓወት ስለ ዝመፀ፣ ልኡላውነቱ ስለ ዘረጋገፀ፣ ሕጂ እውን ቃልሲ ክንፈቱ ክንክእል ኣለና። ምኽንያቱ ቃልሲ ዓወት ኣምፂልና እዩ። ይቐኒየልና። All right. Thank you, Kamal. Thank you, ዕቑባይ ተስፋይ። ተስፋ ልደት፣ go ahead. ኦኬ፣ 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 ኦኬ። ስማዕ ኣለኹ ዶ፣ ናዚ? እወ፣ ቁሩብ ርሕቕ ኢልካ ዘለኻ ትመስል። ኣለኹ ዶ? እወ፣ ቀጽል እስከ። ኦኬ፣ ሰላም፣ ሰላም ኩልኹም፣ እንኳዕ ሓንሳብ ተመለስካና ናዝ። All right, thank you. ሰላም ኩልኹም ኣሕዋት ጾት። ሰላም ከዓኒ ሓንሳብ፣ ሓንሳብ ተስፋ ልደት። ኣብ ላይን ዘእተኹ ከመን ኢኻ? ኣነ ረመዳን። ረመዳን ጽንሐኒ ተስፋ ልደት፣ ድድሕሪ ተስፋ ልደት ክትኣቱ ኢኻ። ሕራይ፣ ሕራይ። ኦኬ፣ go ahead፣ ተስፋ እወ፣ ልደት። ዝኾነ ኮይኑ እንታይ መስለካ፣ ሓሳብካ ምልውዋጥ ጽቡቕ ስለ ዝኾነ እምበር፣ ንከማል ከምቲ ሽሙ፣ ከማል ማለት ሙሉእ ማለት እንድዩ። ሙሉእ እዩ ናይ ብሓቂ፣ ዝጎድሎ የለን። ግን፣ እንታይ ክብል ደልየ መስለካ፣ ኣብቲ ዝሃቦ፣ ቅድሚ ዓለም ናይ ቅድሚ ኣፍሪቃ ኤርትራ ሲ ብሕጊ እንዳብኡ ተቐይዱ ዝኸይድ ዝነበረን፣ ወተሃደር ዘይደሊ ናይ ሕጊ ሰብ ኢሎሞ ነይሮም ተመራመርቲ ናይ ታሪክ ኢሎሞኒ። ኢንፋክት፣ ከነዕብዮ ዝግብኣና ብመጽናዕቲ እውን ክቐርብ ዝግብኦ እንታይ ኣሎ፣ እግረ መገደይ ነቲ ናቱ ክሕይል ማለት እየ። እቲ ምዕራባዊ ናይ ምዕቡል ዘበናዊ ሕጊ ናይ ዓለም፣ I think ማግና ካርታ ይመስለኒ፣ ናይ ዓዲ እንግሊዝ፣ ቅድሚ ከባቢ 800 ዓመት ክጸሓፍ ከሎ፣ ናይ ኤርትራ ሕጊ እንዳባ ብብራና ተጻሒፉ ኣብ ተግባር ውዒሉ ነይሩ እዩ። ስለዚ 400 ሕጊ ዓመት እንዳባ ናይ ክምልኣልካ ኤርትራ መታን 400 ዓመት ንዓዲ እንግሊዝ ንቕድማ ብናይ ሕጊ ምጽሓፍ። እውን፣ ኤግዛክትሊ፣ እወ፣ ከምኡ ንምባል እየ። ንዓዲ እንግሊዝ ብ400 ዓመት ስለ ንቕድሞም ንሕና፣ ወዮ ደኣ ዋና ስኢኑ እምበሪ፣ ሕጊ እንዳባ ናይ ኤርትራ፣ ህዝቢ ኤርትራ ብሕጊ ተቐይዱ፣ ልዕላውነት ሕጊ ሒዙ ናይ ካብ ዝኸይድ፣ እሞ ኣብ ብጽሑፍ ደረጃ ቅድሚ ዓለም እዩ፣ ቅድሚ ኣፍሪቃ ጥራሕ ኣይኮነን ኢለ እየ ከስምረሉ ዝደሊ፣ ነቲ ናይ ሓያል መጎተ ናይ ሓው፣ ናይ ብጻይ፣ ከማል። ከማል ማለት እየ። ምስኡ እዚ፣ ወል፣ ኣብ ኢትዮጵያ ከዓኒ ሕጊ ናይ ዓለም ነይሩ፣ ከነሱ ናይ ምምሕዳር፣ ናይ ኩሉ በብዓንቀጻቱ፣ ናይ መሳፍንቲ፣ ናይ ራእስታት፣ ናይ እንተደይ ኮይኑ፣ ከምዚ ናህና ሕጊ ኣብ ሙሉእ ኢትዮጵያ ኣይነበረን፣ ብሕጽር ዝበለ። ስለዚ፣ እቲ ልዕላውነት ናህና ሲ ሰብ ወዲ ሰብ ማዕረ እንድዩ፣ ግን ብኩሉ መዐቀኒታት ንሕና ኣብ ትሕቲ ኢትዮጵያ ክንቁረን ዝግብኣና ኣይነበርናን። ሕጂ እውን ኣብ ትሕቲ ኢትዮጵያ ንምለስ ብከምዚ ዓይነት ውዲት ኣይግባእን እዩ ማለት እዩ። ብሓፂሩ ሃየ እንታይ እዩ እቲ ካልእ ኣገዳሲ ዝበልካዮ ዮናስ እንታይ እዩ? ምቅላስ ንመሰልካ እንድዩ። እወ ቃልሲ ንመን ይምልከቶ ቅድም ንውፁዕ። ውፁዕ ኣበይ ኣሎ? ኣብ ኤርትራ ኣሎ። ክልክል ግን ኣብ ኤርትራ ናይ ምውዳብ ዓቕሚ ከቢድ እዩ። እዛ ናይ ብርሃን ተመክሮ እውን ወዮ በሊሕኒ ምሁርኒ ምኩርኒ ስለ ዝኾነ እዩ ተዘሪዑ ኣሎ፣ ረጊኡ ኣሎ ወይ ከዓ እንታይ ንብሎ እቲ ፍሪዝ ኮይኑ ኣሎ ኢሎም እንዳበልዎ ከለዉ ክልተ መፅሓፍ ፅሒፉ እምበሪ እቲ ናይ ምውዳብ ዓቕሚ ቀሊል ኣይከውን እዩ። ወዳቢ የድልዮ እዩ። ንሕና ግን ንሕና መጀመርያ ንሕና ኣብ ዓዲ ናፅነት ካብ ሃለና ኣብ ዓዲ ምውዳብኒ ድላይ ካብ ምዝራብኒ ምግባርኒ ምሕሳብ ንሃብ ሃለና እታ ካብዘን ኩለን ተቃውሞታት እታ ሽም ንዓይ ዓይነት ትፈልጡ መስለኩም ኣነ እታ ንጋባእ ትብል ሽም እታ ንጋባእ ግን ጭርሖ እያ ተግባር መዓስና ንጋባእ ንሕና ንሕና ተጋቢእና ሓደ ነገር ክንገብር ናህና ናይ ደገን ናይ ውሽጥን ክንትልም እንድሕር ደኪእልና ንሳቶም ኣብ ኤርትራ ኮይኖም ተወዲቦም ሓንቲ ነገር ከፍርዩ ኣይክእሉን እዮም። ስለላ መሓውር እዮም ዝሕለዉ ዘለዉ ማለት እዩ። እሞኒ፣ ካብኡ ንላዕሊ ደሓነይ እቲ ግዜ ክወስድ ኣይደልን እየ። ከማል ግን ናይ ብሓቂ፣ ቀፅል ናይ ብሓቂ ምሳኻ ኣለና። ሰማዒ ከዓ ትረክብ ኣለካ ብዘይ ቀልዓለም። Thank you. Thank you, ተስፋልደት ላስ ቬጋስ። ኣነ ቁሩብ ዶ ክምላእ ናብታ ናይ ተስፋልደት? ሕራይ። ብልሙድ ኣዘራርባ ምስዚ እንነብሮ ዞና ናይ ኢትዮጵያ ከምኡ እውን እቲ ምዕብልና ፖለቲካ ናይ ክልል ትግራይ ኩሉ እንድሕር ርኢኻ ንኤርትራውያን ከምዚ ተመካሕቲ ገይሮም እዮም ዝገልፁና። ግን ሕጂ እታ ቀንዲ ተስፋልደት ዘልዓላ፣ ሓንቲ ነጥቢ ነይራ። ንሕና ብመሰረቱ ቅድሚ ኣማኢት ዓመታት ብሕጊ እንዳባ ኢና ንመሓደር። ባይቶ ኣለና፣ ፍርዲ ኣለና። ብዘይ ወተሃደር ብዘይ ሰራዊት ከዓ ህዝብና ንክንደይ ዓመታት ነቢሩ ኣብ ብራና ዝተፃሕፈ ሕግታት እውን ኣለዎ ክብል ፀኒሑ ተስፋልደት ኣብኡ እውን የስመረሉ ሓቀኛ ታሪክ እዩ። ንምሳሌ ግን ሕጂ ኣብ ኢትዮጵያ እንተ ደኣ ኸይድካ ብዘይ መነሻ ዋና ሸሙና ከይብሉ ኣብ ትግራይን ኣብ ኣምሓራን ሕጊ እንዳባ የለን። ኣብ ኦሮሞ ሕጊ እንዳባ ኣሎ። ትግራይን ኣምሓራን ግን ሕጊ እንዳባ የብሎምን። ከምዚ ናትና መስፍናዊ ጋዛዛ እዩ ዘለዎም። ብኡ ዝነቐለ ከዓ መሳፍንቲ መሬት ይግብቱ፣ መሳፍንቲ ብናቶም ኢደ ዋኒን የመሓድሩ፣ ብብረት ከቢቦም ይሕለዉ፣ ይስገደሎም፣ ንህዝቢ ይሽቁርርዎ፣ ህዝቢ ፈራሕ ይኸውን፣ ሰጋዳይ፣ ጎይታይ፣ እምበይተይ ዝብል ዓይነት ኣካይዳ ዝመፅእ እዚ ኩሉ ካብቲ መስፍናዊ ስርዓት እዩ። ጃምዕ ወፂኡ ድዩ? ፋንኩሎ። ሶሪ ጃምዕ፣ ብጌጋ ኣውፂናካ። እዞም በጃኹም ሓንሳእ፣ ከማል፣ እዞም ደው ኢልኩም ኣብ ላይን ተኣትዉ ድሓር መሊስኩም ትወፁ፣ ዲስትራክት ስለ ትገብሩና ዘለኹም ሕጂ እዮም ብጌጋ ንጃምዕ ኣውፅኤ ኣለኹ። ወይ ተፀበዩ ወይ ከዓ ኣይትደውሉ። Thank you. Go ahead, ከማል። ስለዚ እዚ ሓቀኛ ታሪክ ናይ ህዝቢ ኣውፅኤካ ፀኒሐ ሓቀይ? ኣብ ላይን ኣቲኻ ዘለኻ? ኣነ ሓይለ ኣብ እየ፣ ካሊእ ኣትየ። ሓይለ ኣብ ዲኻ? ፅናሕ በል እስከ። ኣብ ላይን ሕጂ ዘእተኹኻ? ረመዳን እየ ናይ። ረመዳን ኣውፅኤካ ብጌጋ። ሓይለ ኣብ ድሕሪ ረመዳን ኢኻ ክትኣቱ። Go ahead፣ ስለዚ ከማል። እዚ እቲ ሓቀኛ ፍልልያት ኣብ መንጎ እቶም ኣህዛብ ኣብ ኢትዮጵያ ዘለውን ኣብ ኤርትራ ዘለውን እዩ። ሕጂ ሰዓት እዚ ግን ብቁጠባ ይኹን ብገለ ማለት ካባና ምዕብል ኢሎም ኣለዉ። ስለዚ ካብ ነይሩንስ እኒአኒ ሕጂ እንዶ እሞ ንሕና ንሓይሽ ገለ መሌታት ዝብልሉ ኩሉ ይኽእሉ እዮም። ግን ብታሪኻዊ ኣተሓሕዛ፣ ብታሪኻዊ ማጣጣ እቲ ፍልልያት ናይቲ ህዝቢ እዚ እዩ። ህዝቢ ኤርትራ ኦኬ። ብሕጊ ናይ ኣማኢት ዓመታት ዝኸደ እዩ። ኣብ ትግራይን ኣብ ኣምሓራን ግን ሕጊ እንዳባ ዝበሃል የብሎምን። ኣይነበረን። በቲ ዝገለፅክዎ መሰረት ተፈራሪሖም እዮም ዝኸዱ። እሱ ስለ ዝኾነ ኦኬ። ከዓ እቲ ቀዳማይ ምንቅስቃስ ናይ ተምሃሮ ዩኒቨርሲቲ ናይ በዓል ዋልልኝ መኮነን ሕቶ መሬትን ሕቶ ምሕደራን ዝነበረ። ምክንያቱ ኦኬ። ንባዕሉ ሃይለ ስላሴ መስፍናዊ ኣገዛዝኣ ዝገዝእ ዝነበረ ወይ ሃፀይ ኮይኑ ን40 ዓመት ብመስፍናዊ መልክዕ ዝኸዶም እዩ። ራይት። ኣብቲ ናይ 50ታት ናይ ፌደሬሽን ውዕል ክግበር ከሎ ከዓ ኣቦና እብራሂም ሱልጣን ኣብታ ሳልሰይቲ ኣኼባ ዘስምዕዎ መደረ፣ ኢትዮጵያ መስፍናዊት ሃገር እያ፣ ኤርትራ ግን መንቋሕቋሕታ ናይ ርእሰ ማል ዘለዋ ሃገር ስለ ዝኾነት ክሓብራ ኣይክእላን እየን ዝብል ምጉት እውን ኣቕሪቦም ነይሮም እዮም። All right. ስለዚ Thank you. Ramadan, sorry, go ahead. ኣበይ ኢኻ ዘለኻ ሮመዳን? ኣብ ቶሮንቶ? እወ፣ ካብ ቶሮንቶ እየ። ኦኬ። ክሰምዕ ጸኒሕካ? ብመጀመርያ ኩልኹም ኣብዚ ገዛ ኣቲኹም ዘለኹም ካብ ታሕቲ ስጋዕ ላዕሊ ሰላም። ናዚ ድማ ትገብሮ ዘለኻ ጻዕሪን ዓወትን ኣሳልጦን ይምነየልካ። ኣነ ሽመይ ረመዳን እበሃል። ኣባል በጠሉኒ 961 ካልኣይቲ ሓይሊ ካልኣይቲ ጋንታ እየ ነይረ። ካብ ሳሕል ክንብገስ እንከለና ካብ ማራ ዝተባህለ ቦታ ኢና ተበጊስና። ሓው ከማል ኣብራሂም ሓውን ብጻይን ዝኾነ ተባዕ ዝገብሮ ዘሎ ሓደ ብሓደ ይከታተሎ ኣለኹ። ወእቲ ዝጽውዖ ዘሎ ቦታታት ሓደ ብሓደ ሓንቲ ከይሓደገ ብምዝካሩ እውን የመስግኖ። ካብኡ ቀጺለ ኣብ ሓደ ሩባ ምስ ህዝባዊ ሓይልታት ብሓባር ውዒልና ገለ ብጾትና እውን ምስ ኣሕዋቶም ተራኺቦም ዝበሎ እወ ሓቂ እዩ። ከምኡ ተራኺቦም እዮም። ድሕሪ ካብኡ ምብጋስና ኳንታስዎ ክንሰግር እንከለና ሓደ ተጋዳላይ ነይሩ፣ ኣይ ሆፕ ይሰምዓኒ ይህሉ ብህይወቱ እንተሎ ኮይኑ፣ ተሰዊኡ እንተሎ ድማኒ ምሕረትን መንግስተ ሰማይን የዋርሶ ክብሎ እፈቱ። ብመስርዕ እንዳኸድና እንከለና ይድቅስ እዩ። ሕጂ እቲ ጥቕኡ ዘሎ ብኢዱ ሒዝዎ እዩ ዝጓዓዝ። ብኢዱ ሒዝዎ ይጓዓዝ። እርትካት ክንገብር እንከለና ተጠንቂቕካ እንድሕር ጠጠው ዘየቢልካ ኮፍ ምስ በልካ ነሱ ኣብ ልዕሊኻ ይወድቕ። መስመር ኣስመራ ባጽዕ ክንሰግር እንከለና ምስቲ ኣብ ጎቦታት ሳሕል ዝነበርናዮ ናይ ብሓቂ ነቲ ካትራመ ደሊልና ስዒምናዮ። ካብኡ ሓሊፍና ይስማዕ ዘሎ? እወ፣ ግን ኣብ ካልእ ቦታ እንዲኻ ወሲድካና ኣሕጽር ኣብላ ኢኻ። ኦኬ። ምኽንያቱ ንሕና ብዛዕባ ዝህልው ኩነታት ኢና ክንዛረብ ጸኒሕ፣ ግን ኣፍቂደልካ ኣለኹ ንኽድምድማ። ኦኬ፣ ኻላስ ንኽድምድማ እምበኣር፣ ስጋዕ መርኮብቶ ክበጽሕ እየ ግን። እወ፣ ንሱ ርኢኻ፣ ድሕሪ እዛ ዕረፍቲ እዚኣ ናይ ዝህልው ኩነታት ምስ ወዳእና ኣብቲ ናይ ደንካልያ ጉዳይ ክንኣቱ ኢና። ሕጂ ግን ናይ ደንካልያ ኣይተንከፍናያን ዘለና። ማለት፣ ቅሬታ። ደሓን። ክንሰግር ከለና እቲ ነቲ ዘለጥ ንስዕሞ ነርና። ሕጂ ኣብታ ናይ ብርትዕቲ ማይ ዝጠቐሳ ኣብኣ ክምለስ እየ። ዳሕራይ ኣብ ሕቶን መልሲን ኣብዚኣ ክድምድም ይሓይሽ። ኦኬ፣ ሽዑ ንሱ ምስ ተዛረበ ኣቲኻ ብዛዕባ ናይ ደንካልያ ዛብ። Thank you ሮመዳን። You're welcome. All right, ካፖ። ኣይ፣ ከመይ ሓዲርኩም? ከመይ ውዕልኩም? ከመይ ቀኒኹም? ጽቡቕ፣ ጽቡቕ። ከማል፣ ከመይ ቀኒኻ? መርሓባ። ኩሉን ከምኡ መርሓባ። ሓንቲ ቁሩብ፣ ንናዝያ ከማን ዝያዳ ትምልከት፣ እዛ ሕጂ ዝዛረባ ምናልባት፣ ከማል ኣይትምልከተካ እንትኸውን እያ። እቲ ህዝቢ ንመሰሉ ዘይቃለስ፣ ህዝቢ ከምዚ ገለ ገለ ንብሎ ዘለና፣ I think ቁሩብ ካብ ልክዕ ንላዕሊ ንሓልፍ ኣለና መስለኒ። ኣነ ኣብነት ገይረ ከምፅኣልካ እየ ሕጂ። ኣነ ግዜ ምናልባት ዝወስደልካ ክኸውን እየ፣ ግን ቃልሲ ክጅመር ከሎ ብውሕዳት ተጀሚሩ፣ ኩልና ንፈልጦ ኢና፣ ኩሉ ግዜ እውን ትዛረበሉ ኢኻ። ሙሉእ ህዝቢ ኤርትራ ኣብዚ ቃልሲ፣ ኣብቲ ዝነበረ ቃልሲ ንክሳተፍ ካብ 13 ክሳብ 15 ዓመት ወሲዱ። መጀመርያ ተኺሉ ኣይኣተዎን ኣይተሳተፈን፣ ዝበዝሕ ህዝቢ ኤርትራ ማለት እየ። ኣብዚ ዓሰርተ ገለ ዓመታት ግን ተሳቲፍዎ፣ ውፅኢት ናይ ምስታፍ ናይ ሙሉእ ህዝቢ ድማ ዓወት ተጎናፂፉ። ሕጂ እዞም ብደገ ኮይንና ንዛረብ መብዛሕትና፣ ኩልና ኣይኮንኩን ዝብል ዘለኹ፣ ከምኡ ከይትወስዱኒ፣ መብዛሕትና ግን ኣብቲ ናይ ውድባትና ወይ ማሕበራትና ረብሓ ተመርኩስና ኢና ንዛረብ። እቲ ኣብ ውሽጢ ዘሎ ድማ ነዚ ነፀብራቕ እዚ ሪኡ እውን ምናልባት ኣብቲ ክድለ፣ ኣብቲ ክቃለሰሉ ዝግብኦ ወይ ንብሎ ዘለና ክኣቱ ኣይረአን ኣሎ። ሓደ። ካልኣይ ግዜ ተቐይሩ እዩ። ቀደም እዚ ከምዚ ሕጂ ናይ ሕጊ ዘምፃኹሞ ቀደም፣ ንሓደ ሰብ ክትቆትሎ ፈቲንካ ወይ ተፃሪፍካዮ ዝባን ሕጊ ኢሉ እኳ እቲ ተወፂዑ ዘሎ መሪሕ እኳ ኸይድ። ንስኻ ከዓ ከይተዛረብካ ምስኡ ትኸይድ ነርካ። ሕጂ ግን ግዜ ተቐይሩ እዩ። ግዜ ስለ ዝተቐየረ እንታይ ንምባል እየ ዝብሎ ዘለኹም፣ ናይ ቀደምን ናይ ሕጅን ሓዋዊስና ክንዛረብ ምናልባት ኣብ ግጉይ መደምደምታ ከውድቐና ስለ ዝኽእል ንምባል እየ። ሶ ኣነ እንታይ እየ ዝብል ሕጂ፣ እቲ ህዝቢ ምናልባት ሕጂ ኣይተራእዮን ይኸውን፣ ምናልባት ረብሓታቱ ኣዝዩ ኣይተተንከፈን ይኸውን። ንሕና ብደገ ኮይንና ጥራይ ኢና ንብሎ ዘለና። ስለዚ፣ ከመይ ጌርካ ንዑ ተነቓቕሖ፣ ከመይ ጌርካ ንዑ ተፍልጦ ገለ ደኣ ክንብል ኣለና እምበር፣ እዚ፣ ንመሰሉ ዘይቃለስ ህዝቢ እዩ፣ እዚ ከምዚ እዩ፣ ከምዚ እዩ። ኣይ ቲንክ እዚ ዓብዪ ተኣሽሙ ኣሎ። ኮምፔር ክንገብር እንተ ደኣ ኮይንና ናይ ስሳታትን ናይዚ ሕጂ ወለዶን ናይ ስሳታት ልክዕ ኦኬ። ኩነታት ንሰብኦም ኣትዮም ኣቢሎም፣ ተቓሊሶም ዓዊቶም እዮም። እቶም ሓደሽቲ ወለዶ እውን ክንርስዖ ዶ የብልና፣ ኣብቲ ናይ ዶብ ኩናት ምስ ተጀመረ ከዓ እሶም እውን ዓጢቖም ተኸላኺሎም ንኣመት ሃገር፣ ልዕላውነት ናይቲ ሃገር። ሕጂ፣ ኣብቲ ክንዛረብ ከለና ብዛዕባ እዚ ሓድሽ ወለዶ ቁሩብ ሕራይ፣ ሕራይ፣ ክዛረብ ይኽእል ንምባል እዩ። ኣብዚ ዓለም ዘ ትነብር ኣለኻ፣ ኣብታ ጎረቤትና ሱዳን ከምዚ ናይ ኢሳያስ ዝገበረ ተግባር ህዝቢ ተሲኡ ሪድዎ፣ ያን ክልተ ቅነ ይገብርን እዩ። ኣብ ግብፂ ዝተገብረ ለውጢ እንድሕር ርኢኻ ኢኻ ባይ ሳይበር እዩ ህዝቢ ተላዒሉ። ኦኬ። ኣብ ቱኒስ ከምኡ ተላዒሉ። ህዝቢ ኤርትራ ከምኡ ዝገብረሉ ምኽንያት ኣለዎ ድዩ? ስለምንታይ ኢና ነመኻንየሉ ዘለና ንሕና? ኖ፣ ኖ፣ ንሕና ኖ። ኣብ ወፃኢ ምኽንያት ዘለና ክንብል ከለና ንሕና ፋይናንሻሊ ዳ ኢና ክንሕግዝ ንኽእል፣ ከነቃልሕ ንኽእል። ዕድሜና ኣኺሉ እዩ። እቲ ናብኡ ዘሎ ህዝቢ ግን ንሱ ባዕሉ እንተዘይተላዒሉ፣ መሪርኒ ኢሉ እንተ ደኣ ሓሕ ኢሉ ክገጥሞ ዘይክኢሉ፣ ኣብ ኤርትራ ለውጢ ክተምፅእ ኣይትኽእልን ኢኻ። ዝበልካ እንተበልካ ህዝቢ ኤርትራ ክቃለስ ኣለዎ ንመሰሉ። ኦኬ። እንዳረኣኻዮ ትማሊ መፅሓፍ ፅሒፉሎም ክእሰር ከሎ ስለምንታይ ተኣሲርካ ኢሉ ክዛረብ ዘይክእል ህዝቢ፣ ወዱ ወሲድካሉ ማእሰርቲ ተተኻያ ዳሕን ውሰዶ ንዓይ ተንክፈኒ ማለት እዩ ስቆ ኢሉ ክርኢ ከሎ። ሕጂ ከዓ ቦርደር ተኸፊቱ ኢሎም ከዓ ኩሉ ንኢትዮጵያ ጉዕዝ ኣሎ። እንታይ ኢኻ ትብለና ዘለኻ ሕጂ? እዚስ ክቃለስ ኣይግብኦን፣ ይኺድ፣ ይጓዓዝ፣ ይጥፋእ? ኖ፣ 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 ኖ። Then tell me what? ኖ፣ ኖ። ኣነ ዝብል ዘለኹ እንታይ መስለካ? ቅድም ነቲ ህዝቢ ገለ ከም ዘይገብር ጌርና ኣይንነኣእሶ። ይገብር የለን። ኣብኣ ጠጠው ከብለካ፣ ይገብር የለን። ይሃድም ኣሎ። ፒሪየድ። እዚኣ እዩ ዝገብር ዘሎ ብኤርትራ ዘሎ ህዝቢ። ሓል ትገብር የለን። ኦኬ። ዝገበሮ ኣብነት ሃልዩ እንተ ደኣ ኮይኑ፣ ብጀካ ናይዞም ክልተ ሰለስተ ሰባት ጠቐስክዎም፣ ንገረና። ኦኬ፣ እብለካ ኣለኹ። ኣነ እኮ ንኣብነት እውን ኣምፅኤልካ እንድየ። ቃልሲ ህዝቢ ኤርትራ ክጅመር ከሎ ክንደይ ዓመት ከም ዝወሰደሉ ነጊረካ እየ። ስለምንታይ ሽዑኡ ከምኡ ዘይገበረ ክትብል ኣይትኽእልን ኢኻ፣ ግን የለን ግዜ፣ ተግበሪኡ ታይም፣ ባዕልኻ መሊስካ ኢኻ፣ ግዜ ተቐይሩ ኣነ ተረዲኡ ኣለኮ። ኖ፣ ግን ኣነ ንዓኻ እንታይ እቲ ኮምፓሪዝን እየ ዝበካ ዘለኹ። ህዝቢ ኤርትራ ኣብቲ ግዜ እቲ ክንደዚ ዓመታት ወሲድሉ። ምክንያቱ እቲ ዝግበር ዝነበረ ግፍዕታት ኣብ ገለ ቦታታት፣ ገለ ቦታታት ፈልጦ ኣይነበረን ድዩ ወይ ንዓይ ስለ ዘይተተንከፍኩ ኢሉ ድዩ? ምክንያቱ ብዘየገድስ ከምታት ክንድዚ ዓመታት እውን ወሲዱ እዩ። ሕጂ እንታይ እየ ዝብል ዘለኹ መሲሉካ ኣነ? ነቲ ህዝቢ ገለ ከም ዘይገብር፣ ናይ ስሳታት ከም ዝገረብ እሞ እዚ ገለ ክገብር ዘይክእል ህዝቢ ገለ ክንብል ከለና እቲ ቁሩብ መስመር ኦራይት፣ ናትካ ርእይቶ እንዲ ካፖ፣ ሰብ ኣትዩና ኣሎ። ሓንሳእ ፅባሕ ካፖ። ኣቲኻ ዘለኻ ኣብ ላይን መን ኢኻ? ኣነ ዮናስ እየ፣ ዮናስ። ዮናስ፣ ሕራይ ሓንሳእ ፅበየኒ። ከማል፣ እዛ ንዓይን ካፖን ተጋጭወና ዘላ ከመይ ትሪኣ? ፅቡቕ። ቀዳማይ ነገር እቲ ኩነታት ክንመዝን ከለና በቲ ውሽጢ ሃገር ክንመዝኖ እዩ ዝግባኣና። ምክንያቱ በቲ ውሽጢ ሃገር ገለ ዘይተበገሰ ኢና ንብል ዘለና። ግን ከዓ ኣብቲ ውሽጢ ሃገር ብሃገሮምን ብህዝቦምን፣ ዘይሓልዩ ኣለዉ ኢልካ ክትድምድም እውን ኣይትኽእልን ኢኻ። ገለ ምንቅስቃሳት ከልዕሉ ዝደልዩ እውን ይህልዉ ኢልካ ትግምግም ኢኻ። ንምሳሌ ዋላ ሕጂ እዚ ናይ ጅግና ብርሃነ ኣብርሀ ናይ ፋይናንስ ሚኒስተር ነበር፣ ነቲ ኣብ ውሽጢ ኤርትራ ኮይኑ ነቲ መጻሕፍቱ ጽሒፉ እንደገና ወጻኢ ተሓቲሙ ክገብር ምግባር ሓደ ካብቲ ተባዕ ምንቅስቃሳት እዩ። ስለዚ፣ እቲ ጭፈናታት ኣሎ ወይ ኣብ መጨረሽኡ ድማ እዚ፣ ብጻይና እዚ ወይ እዚ ተባዕ ተቃላሳይ እዚ ኣብ ማእሰርቲ ከም ዝኣተወ ሰሚዕና። ስለዚ ኣብቲ ዓዲ ኣኽእሎታት ነቲ ህዝብስ እንታይ ኣለዎ እዩ ምርኣይ ዝሓይሽ ወይ ክተባባዕ እንተ ደኣ ኮይኑሲ ሓደ ስቱር ዝኾነ ምንቅስቓሳት ብውሑዳት ሰባት ጌርካ ንሓደ ፍጻሜ ክገብሩ ዝኽእሉ ኣብዚታት ክበጽሕ ዘይከኣለ እዩ እምበር ብደረጃ ህዝቢ ተሲኡ ሓደ ናዕቢ ክፈጥረሉ ዝኽእል ብዙሕ ወጥዓታት ቀዳማይ ነገር ናይ ምርኻብ ጸገማት ኣለዎ። ድሓር ከኣ እቲ ናይ ስለያን ናይ ሰራዊትን ነቲ ከማል ነዊሕ ከይከድካ ሓጂ ሙሳ ጀሚሮሞ ነይሩ እዮም። ሰዓባ ኣይረኸቡን። ወዲ ዓሊ ጀሚርዎ ነይሩ፣ ሰዓባ ኣይረኸበን። ስለዚ ኣብነት ናይ ክልተ ሰለስተ ሰባት ጠሪስና እቲ ህዝቢ ክቃለስ ደሊ ክንብሎ ኣነ ኣይመስለንን እየ ዝብል። ምኽንያቱ ሽዑ ምተቓለሰ ማዕጾ ተኸፊቱሎም ከሎ ዋላ ካብ 90ታት ተመጻእካ እውን እዚ ሕጂ ዘሎ ተግባራት ዝግበር ዘሎ በዓል መስፍን ሓጎስ ሽዑ ጠጠው ከብልዎ ክእሉ ነይሮም እዮም። እንዳረኣዩ ዝገደፍዎ እዩ ስጋዕ ሕጂ ናባና ናብዚ ሸንኮለል ዘብለና ዘሎ። ስለዚ እስኻትኩም እምነት ኣለኩም። ኣነ ዝሪኦ ዘሎ ህዝቢ ኤርትራ ግን ይሃድም ኣሎ እየ ዝብል ዘለኹ። በቲ ኣብ ባሕሪ ጥሕል፣ በቲ ኣብ ደዘርት መውት፣ ሕጂ ኸዓ ብጎርፊ ናብ ኢትዮጵያ ከይድ ኣሎ። What's gonna happen tomorrow ንኤርትራ? መን እዩ ክቃለሰላ? ሓይለ ኣብ ክንዓግቶ ንኽእል ዲና ነዚ? ነዚ ጎርፊ? እንታይ ግዲ መሲልካ? ግቡእ ኣነቓቕሓ እንተ ደኣ ሂብካዮ እቲ ህዝቢ ክከታተል ይኽእል እዩ። እንዳጸረፍካዮ ግን ክቕበለካ ኣይክእል እዩ። ኣነ ንዓኻ ኣይኮንኩ ዝብለካ ዘለኹ፣ ፐርሰናል። ንመን ደኣ ቀጣፊ? ካባይ ሓሊፍካ ደኣ ንመን? ደሓር ንዛረበሉ ደሓር። ምስጢርና እባ ኣይተውጽኣዮ። ሕጂ፣ እንታይ ንምባል እዩ መስለካ? ኖ፣ ዋላ በዞም ውድባት እንተሪኢኻዮ፣ ከምኡ እዩ። ኣብ ክንዲ ኣብ ውድብካ ዘየለ፣ ውልቀ ሰብ ይኹን ዋላ እኩባት ሰባት ገለ ኣብ ክንዲ ምኻድ ንዕኦም ትጸርፎም። ሕጂ እንታይ ኢኻ ትገብር ዘለኻ? ጋግ ትፈጥር ኣለኻ ኣብ መንጎኻን ኣብ መንጎኦም። ከም ዘይመጹኻ ትገብሮም። ኣንታ ሓይለ ኣብ ሓወይ፣ ኮል 27 ዓመት፣ ካብ 81 እኮ እዮም እቶም ተቃወምቲ ነይሮም። ኦኬ። ፍሬ ረኣናሎም እኮ ስጋዕ ሕጂ። የስ፣ ዝኽእልዎ መጠን ይገብሩ ነይሮም። ኦራይት። ግን ሓንቲ ለውጢ ከምጽኡ ኣይከኣሉን። ሓሊፉ ግዜ ሕጂ ንብለኩም ኣለና ንሕና። This is ህዝባዊ ማዕበል ዝለዓለሉ፣ ሳይበር ሪቮሉሽን ዝተጀመረሉ ግዜ እዩ። ህዝቢ ኤርትራ ኣብ ዓለም እዩ ዘሎ። ኣብ ኤርትራ ኢንተርነት ዘይብሉ የለን። ይሰምዕን ይርእን እዩ። ኣብ ዓለም እንታይ ይግበር ከም ዘሎ ይርኢ እዩ። ኣብ ጎረቤቱ ሱዳን እንታይ ዓይነት ለውጢ ከም ዝመጸ ብኮራፕሽን ዝኣክል ይርኢ ኣለዉ። ካልእ ኣብነታት እንታይ ክረኽቡ እዮም? ብድድ ክብሉ ይክእሉን? ኦኬ። ካብ ኣብ ኤርትራ ዝግበር ዘሎ ኮራፕሽን ኣብ ዓለም ዝኸፍእ የለን። እንድሕር ንሳቶም ነቲ ኣብ ርእሶም ዝወርድ ዘሎ ፍንሕንሕ ዘይብል ኮይኖም፣ ዓለም ደኣ እንታይ ኢላ ቁሊሕ ክትብለና? ሰጥ መጠይ ኢሉ ዝግዛእ ህዝቢ ኣሎ እያ ትብል ዘላ። ተፈቲና ኮይና። እንታይ ግበሩ ትብሉና? ህዝብኹም ሰጥ ለበጥ ኢሉ እንዳተገዝኦ ከሎ ዝበሉና ግዜ ኣሎ እኮ እዩ። ስለዚ I don't know ብኸመይ ጌርካ ኢኻ ተነቓቕሖ ትብለን ዘለኻ። ህዝቢ ኤርትራ ንቑሕ እዩ። ዘዋጽኦን ዘየዋጽኦን ይፈልጥ እዩ። ብሕጊ ዝዓበየ እዩ ከም ዝብልዎ ዘለዉ። እታ ሃገር፣ ላዕሊ እያ ነይራ። እታ ከተማ ካልኣይቲ ድሕሪ ሳውዝ ኣፍሪቃ ኤርትራ እያ ነይራ ናብ ኣፍሪቃ። ኤርትራ እያ ንመጀመርያ ግዜ ኣብ ጸሊእ ክፍለ ዓለም ናይ ሰራሕተኛታት መሰል እትሓልያ ሰላማዊ ሰልፊ ዝገበረት ዩኒየን ሌበር። እዚ ኩሉ ኮሉ ናይ ኤርትራ ታሪኽ ሕጂ ዲሚኒሽ እንዳኾነ ከይዱ። እዚ እንድሕር ንሕና ክንዓግቶ ክንዛረበሉ ዘይንኽእል ኮይንና፣ እዚ እንድሕር ንሕና ነቲ ዘሎ ስርዓት ክንገጥሞ ዘይንኽእል ኮይንና፣ እዋ፣ ኤርትራ ትበሃል ሃገር ጠፊኣ እያ ማለት እዩ። ድሕሪኡ ከምዚ ሕጂ ትኸዶ ዘላ ዓሰብ ብኣማራት ምጽዋዕ ዘምሓሩ እንድሕር ተወኒኑ፣ እዚ ኮይኑ እቲ ህዝቢ ሰሪሑ፣ ባጽዕ ትፈልጣ ዲኻ? ኣብ ባጽዕ ክንደይ ኣሽሓት ዝኸውን ካብታ ፖርት እዩ ዝምገብ ነይሩ። ደላላይ ድዩ፣ ተሰካማይ ድዩ፣ ጸሓፋይ ድዩ፣ ኤጀንሲ ድዩ፣ እዚ ኩሉ ብኤርትራውያን እዩ ዝውነን ነይሩ። እዚ እንድሕር ብኢትዮጵያውያን ተወኒኑ ሲ፣ እንታይ እዩ ክሰርሕ እቲ ህዝቢ ኤርትራ? ገና እዚ ነገር እዚ ከይመጽእ ከሎ ኡይ እንዳበልካ እንተዘይተኸላኺልካሉ፣ ጽባሕ ንግሆ ኣብ ኢዶም ምስ ኣተወ ካብ ኣንበሳ ዝርከብ ዓጽሚ የለን ከም ዝብልዎ ኣይንረክብ ኢና ማለት እዩ። ኣይ ቴንክ ዩ። ኣብዚኣ ክዓጽወካ እየ። ዮናስ። ሓንቲ ንእሽቶ እታ ናይ ዶብ፣ ሕራይ ጽንሓኒ በል። ተዓጽዩ ዝብል ኢንፎርሜሽን ስለ ዝረኸብኩ ንዓ ክሕብረካ ኢለ እየ። ዶብ፣ ብውልቂ ምጥሓስ ተሪፉ ገለ ዝብል ኢንፎርሜሽን ረኺበ ሎሚ ወጋሕታ ማለት እዩ። እንታይ ረኺብካ? እቲ ዶብ ከምዚ ዝቐነዮ ከም ድላይካ ምእታው ምውጻእ ጠጠው ኣቢሎሞ ገለ ዝብል ሓበሬታ ረኪበ ኣለኒ ማለት እዩ። ኣነ ትማሊ ዝረኣኽዋ፣ ትማሊ ለይቲ ዝረኣኽዋ ዩቱብ ግን ህዝቢ ሆ እንዳበለ ክሰግር ከሎ እየ ዝርኢ ነይረ። ብኣውቶቡስ ኮይኑ፣ ብናይ ጽዕነት ኮይኑ፣ ብእግሪ ኮይኑ። ዊዝን ኣዋርስ ቀይሮሞ እንተኮይኖም ፖሲብል ከኣል እዩ። ያ። እሳ ውሽጢ ዝመፀት ኢንፎርሜሽን እያ። ካብ ውሽጢ ድዩ ዝመፅኡ? ካብ ውሽጢ ዝመፀትና እያ። ካብ ውሽጢ እዩ። እወ፣ ካብ ውሽጢ ኤርትራ ዶብ ዓፅዮሞ ከም ዘለዉ እዚኣ ዝሰማዕክዋ እያ። ኦኬ። ጃስለት ንዓኻን ንሰማዕትኻን ክኸብል ዝብላ ዘለኹ። ኦራይት፣ ከማል፣ ኦኬ። ሓንሳእ ደልካ ነርካ? ኦኬ፣ ኪዱ በሉ ደሓን፣ ገፈካ። ኦኬ፣ ካፖ፣ ቴንክ ዩ። ከማል ነይሩካ ዲኻ ክትምልሶ ዘለኻ? እወ፣ እንታይ መሲሉ እኳ፣ እቲ ኩነታት ናይ ብሓቂ፣ ጽቕጠታት ዝፈጥርን፣ ብዙሕ ጸገማትን፣ ወላ ኣብቲ ናይ ምዝራብ ይኹን ኣብቲ ናይ ገለ ብዙሕ ሽግራት ይፈጥረልና እዩ ንዓና ከም ኤርትራውያን መጠን። ግን እቲ ዝሓሸ ከምቲ ዝበልካዮ ናይ ወዲ ዓሊ ይኹን ናይ ሓጂ ሙሳ ይኹን ሕጂ ናይ ሚኒስተር ፋይናንስ ነበር ጅግና ብርሃነ ኣብርሀ ከምኡ ገለ ምንቅስቃሳት ይርከብ እዩ፣ ግን ይቕህም እዩ። ስለዚ እቲ ህዝቢ ኣብ ውሽጢ ሃገር ዘሎ፣ ሓንትን፣ ለውጢ ከተምጽእ ትኽእል ክሳብ ክበትከላ ዝኽእል ኣብ ከምኡ ኣማራጺታት እንተኣተወ ይሓይሽ። እቲ ህዝቢ ኩሉ ሞቢላይዝ ክኸውን ወይ ኩሉ ክዕገርግር ዘይኮነ፣ ብዝኾነ ገለ ውሑዳት ክፍጽምዎ ዝኽእሉ ኣገዳሲ ስርሒት ነቲ ዘሎ ስርዓት ክገትእ ዝኽእል ኣብዚ ኣማራጺ እዚ እንተኣተወ ይሓይሽ እቲ ህዝቢ ይመስለኒ። ህዝቢ እኮ ሓንቲ እያ እታ ናቱ። ብሰላም መንገዲ ነቲ ህዝቢ ቆልዑን ኣንስቱን ደቁን ሒዙ ኣብታ ቤት ምግቢ ኣትዩ ሕጊ ግበረልና። ተዋጋእ፣ ንዋጋእ እኮ ተኩሰሉ እኮ ንብሎ የለና ንሕና። መሰልና ተሓለወልና። ጠሚና፣ ከፊእና፣ ስራሕ የለን፣ እከፈተልና፣ እሱራትና ፈትሑልና ምባል እኮ እዚ ናታቶም መሰል እዩ። ሜይቢ ዮናስ መተዓረቂ ክህበና ኸውን። ዮናስ ኣለኻ ዶ? ኣታ እወ፣ ጽናሕ። ኣሎ፣ ኣሎ። ሓንሳ ጽንሓን ዮናስ ኣብዚ ሓደ ሰብ ኣትሉ። ኣብ ላይን እቴካ ዘሎ ሕጂ መን ክብል? መልኣከ። መልኣከ ካበይ ኢኻ ትደውል ዘለኻ? ካብ ጀርመን። ኦኬ፣ ቅድም እታ ኮምፒውተርካ ሚዩት ግበራ በርከ፣ ኦኬ። ድሓር ቅድሜኻ ኣሎ ዮናስ ትጽበ ዶ? እወ፣ እወ፣ ኣሎ፣ ጽበ። ዮናስ፣ go ahead። እወ፣ ኦኬ። ሰላማት፣ ሰላማት ከማል። መርሓባ። እንታይ ምስለካ፣ እወ፣ ከማል፣ ኣብዚ ሕጂ ዘሎ ሲትዌሽን ኣብ ኤርትራን ኢትዮጵያን፣ እዚ ኣረዳድኣና ሲ ዳርጋ ዝተፈላለዩ ኮይኑ እዩ ዝስማዓኒ። ብዙሓት ሰባት ከምዚ ናይ ከማል ኣረኣእያ ዘለዎም ኣለዉ። ኣነ ግን ፍልይ ዝበለ ኣረኣእያ ኣለኒ። ምክንያቱ ኦኬ። እንታይ ምስለካ፣ ኤርትራ ሕጂን ቅድሚ 6 ወርሒ ወይ ቅድሚ ዓመት ከመይ ነይራ ኢልካ እንድሕር ኣመዛዚንካዮ፣ ኤርትራ ሲ ኣብ ዓለም ከምዚ ኖርዝ ኮርያ ተባሂሉ፣ በቃ ፌልያ ምስ ኩለን ከባቢ፣ ምስ ኩለን ተን ጎረባብቲ ሃገራት ኣብ ረጽሚ ዝኣተወት ብሕማቕ እያ ትጥመት ነይራ። ኣንጻራ እዮም ነይሮም ብሓጺር ኣዘራርባ። እወ። ሕጂ እንተ ደኣ ርኢናዮ ግን እቲ ምዕባለ ዓቢ ምዕባለ እዩ። ቀዳማይ ነገር ምስ ኢትዮጵያ፣ ሰላም መጺኡ ኣሎ ማለት እዩ። ማለት ሲ ኣብ ውግእ የለና፣ ደፍርሃና ነገራት የለን። ምስተን ኩለን ከባቢ ሃገራት ከኣኒ፣ ኣብ ሰላም መጺኡ ኣሎ። እዚ ሕጂ ፖዚቲቭ እዩ። ንዓና ሲ፣ ብፖዚቲቭ ክንጥምቶ ዘለና ጉዳይ ይመስለኒ። ሕጂ፣ እቲ ልኡላውነት ናይ ኤርትራ ከኣኒ ኣብዚ እዋን እዚ ተረጋጊጹ ክትብል ትኽእል ኢኻ። ማለት ሲ ኣብ ስግኣት ኣይኮንናን ዘለና። ሎም ዶ መጹ፣ ጽባሕ ዶ መጹ፣ ከድኩሙና እዮም፣ ኣድኪሞም፣ ኣብ ትሕቲኦም ከውድቑና እዮም፣ ገለ ዝበሃል ዝነበረ ስግኣታት ካብኡ ወጺና ኣብ ከም ሃገር ጠጠው ኢላ፣ ከም ሃገር ምስ ኩለን ሃገራት ኮፍ ኢላ ትዛተ ዘላ ሃገር ከምኡ ኮይኑ እዩ ዝስምዓኒ ዘሎ ኣነ ማለት እዩ። ጽቡቕ ኣለኻ። ባንዴራ ናይ ኤርትራ ኣብ ኢትዮጵያ ከም ባንዴራ ፈልፈል ክብል ንሪኦ ኣለና፣ ኣብ ካልኦት ሃገራት እውን ከምኡ። ሕጂ ኣብዚ ዞባ እዚ ዓቢ ተራ ትጻወት ከም ዘላ ኣነ ይርድኦ ማለት እዩ። ሕጂ እንታይ ምስለካ፣ እቲ ኣብ ናይ ሕጊ፣ ደካትዓና ዝነበረ፣ ኣብ ናይ ቅዋም ከመይ ክኾን ኣሎ እቲ ዓዲ፣ ንዕኡ፣ እዚ፣ በሪ ማለት ኣፍ ደገ ዓቢ ዝኸፈተ ኮይኑ ይስምዓኒ። ማለት ኣብ ውሽጢ ኤርትራ ናይ ግድን ምንቅስቃስ ገለ ክመጽእ እዩ። ዋላ እውን ኣብ ትሕቲ እቲ ኣብ ስርዓት ዘለዎ ማለት እቶም ሚኒስትራት ይኹን ዋላ ፕሬዚደንት ይኹን ገለ ብከምዚ ክኸይድ ከም ዘይክእል ፈሊጦም፣ ኣብ ለውጢ፣ ኣብ ፕሮሰስ ኢና ዘለና፣ ናብ ለውጢ ኢና ንኸይድ ዘለና ማለት እየ። ኦኬ፣ ቨሪ ጉድ። ሕጂ ፖዚቲቭ እዩ። እቲ ንኸዶ ዘለና ፕሮሰስ ብጣዕሚ ጽቡቕ እዩ። ከም ውድብ ፋሕፋሕ ዝበለ ኣብ መንጎና ግርጭታት ዘሎ፣ እቲ ሓደ ብል፣ እቲ ሓደ ከምኡ ዘይኮነ፣ ብውድብ ተጠርኒፉ በቲ ዘሎ መንግስቲ ማለት እዩ፣ ናብ ሓደ ቅዋማዊ ዝኾነ ስርዓት ንኸደሉ ዘለና መገዲ ኮይኑ ይስምዓኒ። ሕጂ ንሃና ኣብዚ ሕጂ ብኸመይ ንዋሳእ ወይ ከዓ እተን ኦፖዚሽን ኣብ ደገ ዘለዋ ብኸመይ ይዋሳኣ ኣብኡ ኢና ክንርኢ ዘለና። ኖ፣ እቲ ኦፖዚሽን ሓንቲ ናይ ግድን እዚኣ ዮናስ ጠጠው ከብለካ እየ። እዚ ኩሉ ትብሎ ዘለኻ ፖዚቲቭ ነገር ሓቂ እንድዩ። ነቲ ሓቂ ኣይትኽሕዶን ኢኻ። ግን ኣብዛ ሕጂ ትማሊ ዝተገብረት ኣኼባ እውን እንተኾነ ይብል ኣለኹ ኣነ፣ ከምታ ናይ ቅዋም ዝኾነት ሰላም እንዳፈጸማ ከለዋ ቦርደር ናይ ኢትዮጵያ ክሕንጸጽ ኣለዎ ኢለን መዓስ ዝብል የለን። ሰራዊት ኢትዮጵያ ካብ ሓንሳ ጸበየኒ ካብ ኢትዮጵያ ክወፅእ ኣለዎ ኢለን መዓስ ዓይናይ ግዜ ዝብል ግን የለን። እዚ እታ ቅዋም ኢለ ከዓ ቀዲመ ነጊረኩም ነይረ ኣነ። እታ ቅዋም ቅድሚ ሕጂ እውን ከምኣ ትብል ደፊኒትሊ ስለ ዘይነበረ ኣብ ቃሕ ዝበለና ንትርጉሞ ተባሂላ ስጋዕ ሕጂ ጠጠው ኢላ ኣላ። እዚ ኸ ከምኡ ኣይከውንን ዶ? እንድሕር ኢትዮጵያ በዚ ዕለት እዚ ክወፅእ እየ ዘይላ፣ ቦርደርና በዚ ዕለት እዚ ክሕንፀፅ እንተዘይተባሂሉ እቲ ቅዋም ምፅናሓልና። እዚ እንድሕር ንሳ ነዚ ዘይገሊፃቶ ህዝቢ ከመይ ገይሩ እዩ ክኣምን? ፅባሕ ንግሆ እውን እኮ፣ ከምዛ ትብላ ዘላ ክንገብሮ ኢና፣ ክንትርጉሞ ኢና እንዳተባሃለ ግዜ ክወስድ እዩ። ኣይመስለካን? እወ፣ ናስ ሕጂ እንታይ ምስለካ? ኣብዚ ሕጂ ናትካ ረኣያ ፖዚቲቭ ጽቡቕ እዩ። እዚ ማለት ሲ፣ ሃገራዊ ሕቶ ኢኻ ትሓትት ዘለኻ ንስኻ። ኩሉ ኤርትራዊ ሃገራዊ ሕቶ ክሓትት ጽቡቕ እዩ። ከመይ መስለካ፣ ካብቲ ናይ ትማሊ ዝነበረና ባእሲ፣ ማለተይ፣ እተን ካልኦት ኦፖዚሽን ምስ ወያነ ገለ ራኸባ፣ ወያነ እውን እቲ ዝነበረ ሓሳባት ከማን ንፈልጦ ኢና። ማለት ሲ ብዙሕ ጻዕርታት ገለ ፍቱን ነይሮም። ኣብ ውሽጢ ኤርትራ ናይ ዓሌት ፍልልይ ክመጽእ፣ ናይ ከበሳ ገለ እናበልካ፣ ናይ ሃይማኖት፣ እዚታት ጻዕርታት ክገብሩ፣ እዚ ፈሽሉ እዩ ማለት እየ። ኦኬ። ፈሽሉ። ሕጂ ኩላህና ኣብ ምንታይ ኢና ዘለና ምስለካ? ኣብቲ ሃገራዊ ሕቶ ዶብ ክሕንጸጽ ኣሎ፣ ጽቡቕ ክሕንጸጽ ኣለዎ፣ ክንሓትት ኣለና ማለት እየ ከም ህዝቢ መጠን። ዶብ ኤግዛክትሊ። ተሓንጺጹ እቲ ናይ ውዕላት ከማን ግልጽ ክኸውን ኣለዎ፣ እቲ ሰብ ክፈልጦ ኣለዎ፣ ክካታዓሉ ኣለዎ። ብራቮ። ያ። እዚታት ገለ፣ እዚ ኣብዚታት ገለ ከነዝህብ ኣለና፣ ቅዋም ክመጽእ ኣለዎ፣ እሱራት ገለ ክፍትሑ ኣለዎ። እዚ ሃገራዊ ሕቶ ስለ ዝኾነ ኣብዚ እንድሕር ኣድሂቡ እቲ ሰብ ብጣዕሚ ጽቡቕ እዩ። ግን ኣነ እንታይ ምስለካ ድብል፣ እዚ ናይ ዶብ ገለ ዝበልካ ሕጂ ኣብቲ ውዕላት ኣብተን ሸውዓተ ኣብኣተን፣ ተመዝጊቡ ኣሎ ማለት ኣብ ኣርባዕተ ድያ ዋላ ኣብ ሓሙሽተ ተመዝጊቡ ኣሎ። ዕለት ተሰሚዩ ኣሎ? እንታይ እዩ? ዕለት ገለ ኣይተበለን ኣሎ፣ እሰይ ግን እኮ፣ ህዝቢ ከም ተሰሚዩ ደኣ ፍልጥ መጀመርያ እንደ ዮናስ፣ ኣነ ናይ ዕለትን ዓመትን ዘይብሉ ስምምዕ መታለሊ እዩ። ኖ፣ ከምኡ ክትብል ኣለካ ሕጂ ከማን። ክትዛረብ ከማን ኣለካ። ኣነ እኮ ሕጂ ነቲ ትዛረቦ ዘለኻ ኣይኮንኩን ዝቃወሞ ዘለኹ። እወ። ኣነ ድብል ዘለኹ እንታይ ምስለካ፣ እቲ መንግስቲ ኤርትራ እውን፣ ሎሚ ናይ ህዝቢ ርክብ ክገብር ኣሎ። እዛ ናይ ዶብ ገለ ተካትዓና ዝነበረት ከማን ነጻ ገዲፎሞ ገለ፣ እዚ ግን ህዝቢ ርክብ ክገብር ን10 መዓልቲ እያ ተባሂላ ነይራ። ኦኬ። 10 መዓልቲ እቲ ዶብ፣ ክዕጾ፣ ድሕሪኡ ሽዑ ኮፍ ኢልካ ተረዳዲእካ ብቕጥዒ ዘለዎ ማለት እዩ፣ ብሕጊ ዘለዎ፣ ክራኸበሉ ዝኽእል፣ ስኢልካ ፍኑው ዘይኮነ፣ ኦኬ። ልክዕ ከምተን ካልኦት ሃገራት መደምደምታ ግበረለይ፣ ሰብ ካብ ጀርመን ንጽበ ኣሎ ሓደ ሓውና። እወ፣ እወ፣ ማለት እቲ ሕጂ እንታይ ምስለካ ዘለኹ፣ እቲ ኢንፎርሜሽን፣ ሓደ ሓደ ግዜ ጎዲልና፣ ንህውትት ኢና ዘለና መስለኒ። ኣነ ከምኡ ኮይኑ ይስምዓኒ። ርእይቶኻ ተኸብረ ዮናስ፣ you always have a good ideas። መሰልካ ሕሉው እዩ። ኣብቲ ናትካ መትከል ተኽልካ ተሪርካ ትዛረብ ኢኻ። I like it. I thank you. ሕራይ፣ ሕራይ። ባይ። ኦኬ። መን ኢኻ ዝበልካ ንመልኣከ? ያ። Go ahead. ኦኬ። ሰላም፣ ከመይ ኣምሲኹም? ጽቡቕ፣ ጽቡቕ። ኣነ እኳ ቁሩብ ድንጉ ኢለ እየ መጺአ፣ ሰዓት 8 ልክዕ ኣቢለ እየ ከፊተ ኣጋጣሚ። እቲ ዝሓለፈ ብዙሕ ኣይሰማዕኹዎን፣ ናብ ገለ ርእይቶታት ክመጽእ ከሎ እየ ሰሚዐ። እወ፣ ጽቡቕ። ከመይ ቀኒኹም? ከማል ከመይ ቀኒኻ? መርሓባ መላክ። ኩልኹም ብሓፈሻ። ኣነ ኣብዚ ዝወሃብ ዘሎ ርእይቶ እንደ ሰምዕ ጸኒሐ፣ ኣብዚ ዝኸይድ ዘሎ ኣገባብ ናይ ሰላም እናተባህለ፣ ሰላም ብሽም ጥራሕ ኮይኑ ይስማዓን ዘሎ። ብሽም ኩሉ ስለ ዝደልዮ ኣብ ሰላም ኢና ዘለና ይብል ኣሎ ማለት እዩ። ግን ድሕሪ እዚ ኩሉ እዚ ሰላም ሰላም እናተባህለ ዝኸይድ ዘሎ ከዓ ንሪኦ ኣለና ናበይ ገጹ ኸይድ ከም ዘሎ። ስለዚ እቲ ጉዳይ ናይ ሰላም፣ ሓንቲ ልኡላዊት ሃገር ከም ዝኾነት ኣረጋጊጽና ገለ ክብል ጸኒሐ። ንኣብነት እዚ ዮናስ እዩ። ሓንቲ ልኡላዊት ሃገር ክበሃል ከሎ ብመሰረቱ እቲ ዲማርኬሽን ብምሉኡ ክግበር ኣለዎ፣ መሬት ክትግበር ኣለዎ። ብድሕሪኡ እታ ሃገር ካበይ ንናበይ ምዃኑ ናታ ዶብ ተደኣ ፈሊጣ ከም ሃገር ከማን ኣብ በቦትኦም ኮይኖም እቶም ሰራዊት ከማን፣ ነናተን ሃገር ከኽብራ ይኽእላ እየን። ብመሰረቱ ክንሪኦ ከለና ከማን እዚ ስርዓት ካብዚ ናይ ዶብ ናይ ባድመ ብፍላይ ዝብል ዝነበረ ሎሚ ድወፁ ሰራዊት ንጽባሒቱ ክንዘራረብ ንኽእል ኢና ኢሉ እዩ ከማን እቲ መሰረቱ ዝእብዮ ዝነበረ። ግን፣ ብገለ ብገለ ዝተደፍአ ምዃኑ ይፍለጥ ስለ ዝኾነ ኣብኡ ከሎ ምስ ተቐበልዎ ውፁ ይበሉ ገለ ይበሉ ተቐቢልና ኣለና ኢሎም፣ ሰራዊት ኣብኡ ኮፍ ኢሉ ከሎ፣ ኣብ ባድመ ኮፍ ኢሉ ከሎ፣ ገለ ኮፍ ኢሉ ከሎ እቲ ጉዳይ ይገብሮ ንሪኦ ኣለና ማለት እዩ። ስለዚ እዚ ከም እቲ ቅድሚ ሕጂ ዝነበረ ኣብቲ ግዜ ምስ ወያኔ ድሓን ከለዉ ማለት እዩ፣ እቲ ስርዓት ጽቡቕ እናተመላለሱ ከለዉ ብኢኮኖሚ ብገለ መለ እቲ ጉዳይ ዶብ ኣይዝከርን እንዲ ነይሩ። ጸኒሖም ጸኒሖም ግን ከም መባኣሲ ገይሮሞ ማለት እዩ። ሕጂ እውን ካብኡ ዝፍለ ኣይኮነን። ንዓይ ብወገነይ ማለት እየ፣ እንተ ደኣኒ ደይተኸለለት ናይ ዶብ ሕጂ እውን ከም ምኽኒት ኮይኑ ክበኣስ ይኽእል እዩ ማለት እዩ እቲ ክልተ ህዝቢ። ኦኬ። ስለዚ ኣነ ሕጂ ኣብ ምንታይ ክመጽእ? ብመሰረቱ ኣብ ህዝብና እየ ክመጽእ። ብዘይ ሽፍንፍን ኣነ ብወገነይ ኮይኑ ዝስማዓኒ ህዝቢ ኤርትራ ንመሰሉ ኣይቃለስን እዩ። ተባዕ ኣይኮነን። እንታይ ኣተወኒ? ጥራሕ ኣብታ ነፍሲ ኣይትምፁ ንበሃል እዩ። ሕጂ በቲ ኣይነምኽንየሉ ኢና እቲ ንህዝቢ ንሪኦ ዘለና ኣብ ተግባር እዩ። እዚ ህዝቢ እዚ ሆይሉ ከምዘን ካልኦት ሃገራት ንዓ ትጋገ ኣለኻ፣ እዚ ትብሎ ዘለኻ ኩሉ ጌጋ እዩ ዝብል ተዝህሉ ክሳብ ክንዲ እዚ ኣይምኸዱን። እዚ ስርዓት እዚ ሕጂ ሰላም ገይረ ዶ ገለ ዶ ድብል ዘለኩ ሓደ ውልቀ ሰብ እዩ ንበይኑ ምስ ሙሉእ ህዝቢ ኤርትራ፣ ምስ ሙሉእ ህዝቢ ኢትዮጵያ ዝገብሮ ዘሎ እምበር፣ ዋላ እቶም ካቢነ ናቱ ዝበሃሉ ከማን፣ ኣኪቡ ከምዚ ከምዚ ክንገብር ኢና ዝበሎም ኣይመሰለንን። ዋላ ኣብ ዜናታት እውን ኣብቲ ናቶም ናይ ቲቪ ኤረ ዝበሃል ከማን ኣይቃላሕን እዩ። ብኩሉ በዚ ናይ ኢትዮጵያ ኢኻ ትሰምዖ። ስለዚ እዚ ጉዳይ እዚ ኣነ እቲ ህዝብና ተቢዑ ንዓ ትጋገ ኣለኻ፣ እዚ ዝግበር ዘሎ ጌጋ እዩ ክብል እንተ ደኣ ዘይክኢሉ፣ ገና ናይ ውልቁ ገይርዋ ዘይ ሃገር እዚ እቲ ሰላም ዝበሃል እውን ናቱ ተደልዩ ሰላም ገብሮ ኣይደሊነ ተበለ ከማን ሕራ ኢሎም ክቕበሉ እዮም ማለቶም ህዝቢ። ኦኬ። ስለዚ እዚ ጉዳይ እዚ ንህዝብና ዝያዳ፣ ከየማኸነና ህዝብና ኣብ መሰሉ ሓሚቑ ኣሎ። ጥራሕ ሃገር ሃገር ክበሃል ከሎ ሆ ኢልካ ምውፃእ ኣይኮነን። ንመሰልካ እንተ ደኣ ክትጣበቕ ዘይክኢልካ እንታይ ኤርትራ ኤርትራ ጥራሕ እናበልካ ደድሕሪ ብረት ክትጎይ፣ ኣሸጋሪ ክኸውን ኣሎ ማለት እዩ። ስለዚ ህዝብና ቁሩብ ንዓይ ብወገነይ፣ ንመሰሉ ኣይቃለስን ዘሎ ኮይኑ ይስማዓኒ እሞ ስለዚ ምኽሪ ይግብኦ። እወ፣ ስለዚ ራይት። ነቲ ህዝቢ ብዓቢኡ ክምከር ዘለዎ እዩ። እንደገና ከማን እቲ ሰብ ከማን ባዕሉ እሪኦ እንዲ ዘሎ ኣብ ቅድሚ ኣካሉ ትማል ትማሊ ኣብ መበል 10 ዓመቶም ኣብ መበል 17 ዓመቶም ተኣሲሮም እንደገና ከዓ መበል 18 እንህለኻ ሕጂ ከዓ ብርሃነ ብርሃ እውን ትማል ወሲዶሞ። ሓደ ከም መበገሲ ገይሮም ከማን ንሱ ናይ ቅድሚ ሕጂ ኣኽልና ኢሎም ሆ ክብሉ ግብኦም ነይሩ። ግን ኣይገበርዎን። ነፍሰ ፍትወት እዩ ዘሎ። ራይት። እምበር ህዝቢ ብሕጂ ንኣብነት ንሪኦ ኣለና ኣብ ዛላምበሳ ክሳብ ክንደይ ሰብ ሕጂ ሕጂ እዳው ሂባ ኣሎ። ይህ እንተተባህሉ እንታይ እሞ ኣሎ ኢልና ኢና ኣብ ኤርትራ እምነት ጌርና ኮፍ ክንብል ድብሉ ኣለዉ። ንሪኦ ኣለና ተዘርጊሑ ኣሎ። ስለዚ እዚ ኩሉ እዚ እንዳፈለጠ እቲ ህዝቢ ክሃድም ጥራሕ እዩ ዘሎ። እንተ ደኣ ሃዲሙ ከዓ እታ ሃገር ከዓ የለን። ሃገር ንበይና እንታይ ክትገብር ህዝቢ ደይብሉ። ስለዚ ንህዝብና፣ ብዝያዳ ብዝያዳ ህዝብና ክተብዕ ከም ዘለዎ ገለ ነገር ክግበር ከም ዘለዎ ጥራሕ እያ ንዝኣምን። ይቐኒ። Thank you. Thank you መልኣከ። ከማል ክትምልእ ኣሊኻ ሰብ ኣብዚኣ ነዊሕ ግዜ ተጸቢና ኣሎ። መን ኮል ኣብ ላይን ደላ? ሰላም፣ ፍሮይኒ ይበሃል። መርሓባ። እሺ፣ ኣነ እኳ ስለ ዘይሰምዐኩም ዘለኹ፣ ላይቭ ኢለ ሳይ ኣትየ። ቅድሚ ሕጂ ኣነ ጓል ስዉእ ገብረሂወት እየ። ኣቶ ከማል፣ ብዛዕባ ኣቦይ ዝተዛረቦ ብጣዕሚ ካበይ ኢኺ ትድውሊ ዘለኺ መጀመርያ? ካብ ካሊፎርኒያ። ካሊፎርኒያ፣ ኦኬ።